መበርቻዬ፣ መበርቻዬ አንተ ነህ ጌታዬ። መጽናኛዬ፣ መጽናኛዬ፣ መጽናኛዬ ብቻህን ጌታዬ። ያለ የማዋይ የልቤ ንጉሥ ማንጎራጉር ነገር ያለ የማዋይ የልቤ ንጉሥ ማንጎራጉር ምስጋና ይሰዋ በእርግጥ ለሚወዱ ምስጋና ሚሰዋ መዳን በእርግጥ ለሚወዱ እግዚኣብሔር ስልጡን እዩ በሎ። እግዚኣብሔር ገዛኢ እዩ በሎ። እስኪ ኣምላኸይ መላኺ እዩ በሎ። እቲ ኩሉ ዝኽእል በሎ። ኤልሻዳይ ኣምላኽ በሎ። ዝጎይታ ኢየሱስ በሎ። ጎይታዬ፣ ንስኻ ንዓይ ብዙሕ ማሪኹኒ። እግዚኣብሔር ሰንደቕ ዓላማ እዩ በሎ። ኣምላኸይ ሰንደቕ ዓላማ እዩ በሎ። እስኪ ኤልሻዳይ ሰንደቕ ዓላማ እዩ በሎ። ንዕኡ እየ ዘምልኽ በሎ። ንዕኡ እየ ዝሰግድ በሎ። ንዕኡ እየ ዘምልኽ በሎ። ንእግዚኣብሔር ዘይፈቱ በሎ። ንእግዚኣብሔር ዝጸልእ በሎ። እስኪ በኢየሱስ ስም በሎ። ልቐቕ በሎ። ካብ ዙርያይ ልቐቕ በሎ። ካብ ሰማያተይ ልቐቕ በሎ። ጽድቂ ዝጸልእ በሎ። ንኣምላኽ ዝጸልእ በሎ። እስኪ ፋየር በሎ። በኢየሱስ ስም በሎ። እሳት በሎ። ኣብ ሰማያተይ በሎ። ፋየር በሎ። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ኣብዚ ቦታ ዕልልታ እዩ ዝኸውን። ኣብዚ ቦታ ደስታ እዩ ዝኸውን። ኣብዚ ቦታ ክብሪ እዩ ዝኸውን። ኣብዚ ቦታ ሓጎስ እዩ ዝኸውን። እስኪ ብሓጎስ እየ ዝኣቱ በሎ። ብሓጎስ እየ ዘምልኽ በኢየሱስ ክርስቶስ ስም። እስኪ ንኣምላኽ ዕልልታ፣ ሃሌሉያ። ራጃጃጃጃጃጃጃ ባስከለቦያ። ኣሜን፣ ሃሌሉያ። ንኣምላኽ ብሓጎስ ኮይና እያ ነምልኾ። ኣሜን። ብሓጎስ ኮይና እያ ንሰግደሉ። እስኪ ብሓጎስ ክሰግደልካ እየ በሎ። ብደስታ ክሰግደልካ እየ፣ ብዕልልታ ክሰግደልካ እየ በኢየሱስ ክርስቶስ ስም። ሃሌሉያ። እስኪ ናብ ሰማይ ድኸይድ ደሚቕ ዝኾነ ዕልልታ ንኣምላኽ። ሃሌሉያ። ክብሪ ንኣምላኽ። Jesus mighty name። ሃሌሉያ። ሓንሳብ ናይ መጨረሻ ዘመርቲ ቅድሚ ምድያቦም ኢድኩም ሓፍ ኣብሉ። ሃሌሉያ። ንኣምላኽ ክንባርኾ ኢና ምስኦም ኬና። አለ የሚሰማ የሚያይ አለ። ሓንሳብ ኢድኩም ሓፍ ኣቢልኩም ኣፍልጦ ሃብዎ። ሃሌሉያ። ዝድህስስ መንፈስ፣ ዘበርትዕ መንፈስ። አለ የሚሰማ። የስ፣ ኣፍልጦ ንህበካ ኣለና መንፈስ ቅዱስ። ሓይሊ ብኣኻ ክኸውን፣ ክብሪ ብኣኻ ክኸውን። ሃሌሉያ። ፈውሲ ብኣኻ ክኸውን እግዚኣብሔር። አለ የሚሰማ ሰይ ናይ እግዚኣብሔር መንፈስ። የሚያይ አለ የሚሰማ የሚያይ ላይ በዙፋኑ በዙፋኑ ላይ ኣፍልጦ ንህበካ ኣለና። ሃሌሉያ። ብሽም የሱስ ክርስቶስ ስም ስልጣን። የስ፣ ጉዳየይ ምሳኻ እግዚኣብሔር፣ ነገረይ ምሳኻ እግዚኣብሔር። በይንኻ ሓያል፣ በይንኻ ቅዱስ፣ በይንኻ ዓቢ እግዚኣብሔር። የስ። አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ። ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ሓያል መንፈስ፣ ብርቱዕ መንፈስ። ኦ፣ ማደሪያ ላይ በዙፋኑ ላይ በከፍታ በከፍታ ላይ በዙፋኑ ላይ። ሰማይ። የስ፣ ዘመርቲ እንዳደየቡ ከለዉ ኩላትና ካብ ዘለናዮ ሓፍ ኢልና ሃሌሉያ ንኣምላኽ ብኽብሪ ክንቅበሎ ኢና። ሃሌሉያ። ኦ፣ አለ የሚሰማ የሚያይ። አለ የሚሰማ የሚያይ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ሃሌሉያ። ሕጂ እውን ካብቲ መንፈስ ከይወፃና እስኪ ክነምልኾ ኢና ነዚ ዓቢ ኣምላኽ። ተመስገን ክንብሎ ኢና፣ ክንባርኾ ኢና። ሃሌሉያ። ተባረኽ ኢየሱስ። እስኪ ብምሕረት እግዚኣብሔር ዝተላዕለ እየ ሎሚ ብህይወት ዘለኹ ዝብል ሰብ ጥራይ እስኪ ንእግዚኣብሔር ዕልልታን ጣቕዒትን ከነምጽእ። ኣሜን። ሃሌሉያ። ተባረኽ ኢየሱስ። ክብሪ ንህበካ ኣለና ኢየሱስ። ሃሌሉያ። ነመስግነካ ኣለና ኢየሱስ። ካብ ምሕረትካ ዝተላዕለ እዩ ሎሚ እውን ብህይወት ዘለና። ሃሌሉያ ኢየሱስ። ካብ ሓለዋኻ ዝተላዕለ እዩ። ካብ ጉስነታ ዝተላዕለ እዩ ኣቦናተይ። ሃሌሉያ። መጽሓፍ ቅዱስ ክዛረብ ከሎስ ኣብ ጥቓኻ 1000 ኣብ የማንካ እውን እልፊ እንዳበተነ እዩ ዘንብረና ዘሎ። ኣሜን። ሃሌሉያ። ተባረኽ ኢየሱስ፣ ስለቲ ዘይውዳእ ምሕረትካ፣ ስለቲ ዘይውዳእ ፍቕርኻ፣ ስለቲ ዝረአን ዘይረአን ሓለዋኻ በቃ ኢየሱስ። ሃሌሉያ። ኣእዳውና ምስናይ ልብና ሓፍ ኣቢልና እስኪ ከምዚ ክንብሎ ኢና። ምሕረትካ እዩ በዚሑለይ፣ ኣይ ብሓይለይ ክእለተይ፣ ብሰላም ኣብዚ ምብጽሐይ፣ ካባኻ እዩ፣ ካባኻ እዩ፣ ካባኻ ኣምላኸይ። ምሕረትካ እዩ በዚሑለይ፣ ኣይ ብሓይለይ ክእለተይ፣ ብሰላም ኣብዚ ምብጽሐይ፣ ካባኻ እዩ፣ ካባኻ እዩ፣ ካባኻ ኣምላኸይ። ድምጽኹም ዓው ኣቢልኩም ንገርዎ። ምሕረትካ እዩ በዚሑለይ፣ ኣይ ብሓይለይ ክእለተይ፣ ብሰላም ኣብዚ ምብጽሐይ፣ ካባኻ እዩ፣ ካባኻ እዩ፣ ካባኻ ኣምላኸይ። እግዚኣብሔር ገዳመይ ኢኻ፣ ናይ ዘለኣለም ኣድራሻይ ኢኻ፣ ኣብ ኩሉ ኩሉ ኮይንካኒ፣ ኣመስግነካ እሞ ዝተረፈ ዘመነይ እግዝኣካ። ኣሄ ገዳመይ ኢኻ ንስኻ፣ ገዳመይ ኢኻ፣ ገዳመይ ኢኻ ኣቦናተይ፣ ገዳመይ ኢኻ፣ ኦ ገዳመይ ኢኻ መንፈስ ቅዱስ፣ ገዳመይ ኢኻ። እግዚኣብሔር ገዳመይ ኢኻ፣ ናይ ዘለኣለም ኣድራሻይ ኢኻ። ንገርዎ ኣሕዋተይ፣ ኣብ ኩሉ ኩሉ ኮይንካኒ፣ ኣመስግነካ እሞ ዝተረፈ ዘመነይ እግዝኣካ። ኣሄ ገዳመይ ኢኻ ንስኻስ፣ ገዳመይ ኢኻ፣ ኦ፣ ገዳመይ ኢኻ ኣቦናተይ፣ ገዳመይ ኢኻ፣ ገዳመይ ኢኻ፣ ንስኻስ ገዳመይ ኢኻ። ምሕረትካዩ በዚሑለይ፣ ኣይ ብሓይለይ ክእለተይ፣ ብሰላም ኣብዚ ምብጽሐይ ካባኻዩ፣ ካባኻዩ፣ ካባኻ ኣምላኸይ። ምሕረትካዩ በዚሑለይ፣ ኣይ ብሓይለይ ክእለተይ፣ ብሰላም ኣብዚ ምብጽሐይ ካባኻዩ፣ ካባኻዩ፣ ካባኻ ኣምላኸይ። እግዚኣብሔር ገዳመይ ኢኻ፣ ናይ ዘለኣለም ኣድራሻይ ኢኻ፣ ኣብ ኩሉ ኩሉ፣ ሃሌሉያ። እሞ ዝተረፈ ዘመነይ እግዛእካ፣ ኣሄ ገዳመይ ኢኻ፣ ንስኻስ ገዳመይ ኢኻ፣ ገዳመይ ኢኻ፣ ኣቦ ናተይ ገዳመይ ኢኻ፣ ገዳመይ ኢኻ፣ ገዳመይ ኢኻ። ሃሌሉያ። ባርኽዎ ኣንደበትኩም ከፊትኩም ኣሕዋተይ። ሃሌሉያ፣ ሃሌሉያ። ይግባኣካ ኢየሱስ። ሃሌሉያ። መዕቆቢና ዝኾንካ ኣምላኽ። ሃሌሉያ ኢየሱስ። ሃሌሉያ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ፣ ካብ ጥዑም መዓር ጸባ ካብ ቅዱይ ሽቶ፣ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ፣ ካብ ጥዑም መዓር ጸባ ካብ ቅዱይ ሽቶ፣ የሱስ ዝብሉኻስ ክንደይ ትፍቶ። ንገርዎ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ፣ ካብ ጥዑም መዓር ጸባ ካብ ቅዱይ ሽቶ፣ የሱስ ዝብሉኻስ ብሓቂ የሱሰይ ስራሕካስ ግሩም እዩ። ናይ መስቀል ውዕለትካስ ኣዝዩ ድንቂ እዩ። ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺኻኒ፣ ኣገሪምካኒ። ንገርዎ። ንስኻ ስለ ዘፍቀርካኒ ጥራይ፣ ካብ ጥፍኣት ካብ ሞት ኣውጺኻኒ፣ ኣገሪምካኒ። ንስኻ ስለ ዘፍቀርካኒ፣ ካብ ጥፍኣት ካብ ሞት ኣውጺኻኒ፣ ኣገሪምካኒ። ንስኻ የሱሰይ፣ ንስኻ ስለ ዘፍቀርካኒ ጥራይ፣ ሃሌሉያ፣ ካብ ጥፍኣት ካብ ሞት ኣውጺኻኒ። ኣቤት። ንስኻ ስለ ዘፍቀርካኒ ጥራይ የሱሰይ፣ ሃሌሉያ፣ ካብ ጥፍኣት ካብ ሞት ኣውጺኻኒ፣ ኣገሪምካኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ ተገርመኒ። ኦ፣ ኩሉ ግዜ ፍቕርኻ ገርመኒ፣ ዘይውዳእ ምዃኑ ኢየሱሰይ፣ ኩሉ ግዜ ኢኻ ተገርመኒ። ኢየሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይ ከንታያ ዝራሕራሕካላ እናሓደረ ኢየሱስ ንስኻ ክትጥንቀቐለይ፣ ክትኮነኒ ጎይታይ ኣምላኸይ፣ ኣነ መን እየ? ቤተይ ከንታያ ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ኣምልኸካ፣ ኣምልኸካ ካብ ልበይ፣ ዘኪረ ዝገበርካለይ ኣቦናተይ። ኣምልኸካ፣ ኣምልኸካ ካብ ውሽጠይ፣ ምሕረትካ ካብ ኣብዛሕካለይ። ኣምልኸካ፣ ኣምልኸካ፣ ኣምልኸካ ካብ ልበይ፣ ዘኪረ ዝገበርካለይ። ኣምልኸካ፣ ኣምልኸካ ካብ ውሽጠይ፣ ምሕረትካ። እግዚኣብሔር ዝወዓለልኩም ውዕለት እንዳሓሰብኩም እስኪ ኣመስግንዎ ብኣንደበትኩም። ሃሌሉያ፣ ሃሌሉያ። ተመስገን ኢየሱስ፣ ነመስግነካ ኣለና ስለቲ ኩሉ ሰናይ ነገርካ። ሃሌሉያ። እስኪ ከምዚ ንበሎ። ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ። ዓድምዎ፣ ሃሌሉያ። እቲ ክቡር ህላውነትካ ይምላኣዮ ነዚ ቦታ። እቲ ክቡር ህላውነትካ ይምላኣዮ ነዚ ቦታ። እቲ ብሩኽ ህላውነትካ ይምላኣዮ ነዚ ቦታ። እቲ ብሩኽ ህላውነትካ ይምላኣዮ። ዓድምዎ፣ ሃሌሉያ። የሱስ፣ እቲ ብሩኽ ህላውነትካ ይምላኣዮ ጉባኤና፣ ሃሌሉያ። እቲ ብሩኽ ህላውነትካ ይምላኣዮ ነዚ ቦታ። እቲ ብሩኽ ህላውነትካ ይምላኣዮ ነዚ ቦታ። ከምኡ እዩ ምሽ ዝብል እቲ ቃል? ክልተ ወይ ሰለስተ ብስመይ ምስ ትእከቡ፣ እሞ ኸኣ ብትገብርዎ ዘበለ ምስ ትሰማምዑ እዩ ዝብል። ኣሜን። ሃሌሉያ። ህላውነት እግዚኣብሔር ኣብ መንጎና ብሓይሊ ክፈስስ እንዳዓደምና እስኪ። ሃሌሉያ። የሱስ፣ እቲ ብሩኽ ህላውነትካ ይምላኣዮ ነዚ ቦታ እቲ ብሩኽ ህላውነትካ። ንዓኻ ደሊና መጺና ኣለና በቃ ንበሎ እስኪ። ኩሉ ነገር ገዲፍና፣ ኩሉ ነገርና ገዲፍና በቃ ኣንጊህና ናባኻ መጺና ኣለና በልዎ። እቲ ጥዑም ህላውነትካ ይምላኣዮ ነዚ ቦታ፣ እቲ ጥዑም ህላውነትካ ይምላኣዮ ነዚ ቦታ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣቤት፣ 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 ሃሌሉያ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ መመሊስካ፣ ምልኣኒ ደጋጊምካ። ምልኣኒ በልዎ። ሃሌሉያ። ምልኣኒ ብመንፈስካ፣ ምልኣኒ። ብሓቂ ሃሌሉያ። እታ ንእግዚኣብሔር ጸሚኣ ዝመጸት ነፍሲ ሎሚ በቃ ብኡ ረስሪሳ ክትወጽእ እያ። ኣሜን። ሃሌሉያ። የሱስ። ኦ የሱስ፣ ሃሌሉያ። ምልኣኒ በልዎ በቃ። ምልኣኒ ብመንፈስካ፣ ምልኣኒ ብመንፈስካ፣ ምልኣኒ ደጋጊምካ፣ ምልኣኒ መመሊስካ። የሱሰይ፣ ሃሌሉያ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን። ኣነስ በልዎ፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን። ኦ ብሩኽ፣ ኦ ብሩኽ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ፣ ኦ ብሩኽ፣ ኦ ብሩኽ መንፈስ ቅዱስ። ነታ ትደልየካ ነፍሲ ትጽ ዝተጸበየካ ትርከበላ፣ ነታ ትደልየካ ነፍሲ ትጽበየካ ትርከበላ፣ ነታ ትደልየካ ነፍሲ ትጽበየካ ደበኽ ትብለላ፣ ነታ ትደልየካ ነፍሲ ትጽበየካ። ተረስርኽሳ ኢኻ ኢየሱስ እስኻ። ሃሌሉያ። እርካታይ ሆንኪ ኢየሱስ። ሃሌሉያ። ተመስገን። ሃሌሉያ። ኦ፣ ሃሌሉያ፣ ሃሌሉያ። ተመስገን ኢየሱስ። ሃሌሉያ። ክንደይ ክቡር ስም እዩ ዘሎካ ኢየሱስ። ክንደይ ክቡር ስም እዩ ዘሎካ ኢየሱስ። ክንደይ ክቡር ስም እዩ ዘሎካ ኢየሱስ። ኦ፣ ክንደይ ክቡር ስም እዩ ዘሎካ ኢየሱስ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ፣ ሃሌሉያ፣ ካብ ኩሉ ስም ዝረዘነ፣ ሃሌሉያ፣ ስም ኣሎካ ኢየሱስ፣ ፍሉይ ኢኻ፣ ፍሉይ ኢኻ ኢየሱስ፣ ፍሉይ ኢኻ። ሃሌሉያ። ኣብ ስምካ ሓይሊ ኣሎ። ኣብ የሱስ ስም ቅብኣት ኣሎ። ሃሌሉያ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝገነነ፣ ካብ ኩሉ ስም ክብ ዝበለ ስም ኣሎካ የሱስ፣ ፍሉይ ኢኻ። የሱስ፣ ፍሉይ ኢኻ። ፍሉይ ኢኻ፣ ፍሉይ ኢኻ። ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ልዕል ልዕል ዘብለካ፣ ካብ ኩሉ ኣብሊጸ ዝርእየካ የሱስ። ስለዚ፣ ስለዚ ልዕል ልዕል ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ልዕል ልዕል ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፍቱው ፍቱው ስለዚ ፍቱው ፍቱው ዘብለካ፣ ካብ ኩሉ ኣብሊጸ ዝርእየካ። ስለዚ ፍቱው ፍቱው ዘብለካ፣ ካብ ኩሉ የሱሰይ ትበልጽ ምዃንካ ስለ ዝጠዓምኩኻ። ሃሌሉያ። የሱሰይ ካብ ኩሉ ትበልጽ ኢኻ። የሱሰይ ካብ ኩሉ ትምረጽ ኢኻ። ሃሌሉያ። ሃሌሉያ። እስኻ ሓለፋ ኣሎካ የሱሰይ። ሃሌሉያ። ተመስገን ኢየሱስ። ሃሌሉያ፣ ሃሌሉያ። ሕጂ እውን ክነመስግኖ ኢና ነዚ ዓቢ ኣምላኽ። ኣሜን። ሃሌሉያ። ዝመጻናሉ መንገዲ እንዳሓሰብና ሕጂ እውን ክንባርኾ ኢና ነዚ ዓቢ ኣምላኽ። ከምዚ ክንብሎ ኢና። ኣበይ ምሃለኹ ተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ እንተዘይተውርሰኒ፣ ኣበይ ምሃለኹ እንተዘይትሓስበኒ። ሃሌሉያ። ብሂካኒ ኢኻ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ብሂካኒ ኢኻ እሞ ኣናጊፍካኒ። ኣበይ ምሃለኹ እንተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ እንተዘይተውርሰኒ፣ ኣበይ ምሃለኹ እንተዘይትሓስበኒ፣ ካብ ጉድፍ ኣልዒልካ። ካበይ ከም ዝመጻኹ እፈልጥ እየ ኣነ። ሃሌሉያ። ኣቦ ናተይ። ሃሌሉያ። ኦሮማይ ዝተባህሎ ሓወልቲ ዝተገብሮ ክንደይ ዘይተሓልፈን በረኽቲ ስንጭሮ። ኦሮማይ ዝተባህሎ ሓወልቲ ዝተገብሮ ኣስጊርካኒ እንዲኻ። ዘይተሓልፈን በረኽቲ ስንጭሮ ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነብሰይ ምስክርያ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ሎሚ እኮ ምስክርያ። ኣብ ዝባንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነብሰይ ምስክርያ። ኣብ ዝባንካ ጼርካ። ሃሌሉያ። ኣየሳገረና እንድዩ እግዚኣብሔር። ሃሌሉያ። እስኪ ከምዚ በልዎ። ኣለኹ ይጠፋኩን ዋጋዩ ተኸፊሉኒ ሒዙ ኣየስጠመንን እቲ ረግረግ ጸብሪ። ኣለኹ ይጠፋኩን ዋጋዩ ተኸፊሉኒ ሒዙ የስጠመንን እቲ ረግረግ ጸብሪ። ሞተይ እንተውረየ ትምኒትዩ ጸላኢ፣ ኣነ ግን ኣለኹየ ኣብዘይ። ሞተይ እንተውረየ ትምኒትዩ ጸላኢ፣ ንገርዎ ንጸላኢኹም፣ ኣነ ግን ኣለኹየ ካብ ዘይጠፍእ ዘርኢ እኮ ኢኻ። ሃሌሉያ። ሞተይ እንተውረየ ትምኒትዩ ጸላኢ፣ ኣነ ግን ኣለኹየ ካብ ዘይጠፍእ ዘርኢ። ሞተይ እንተውረየ ትምኒትዩ ጸላኢ፣ ኣነ ግን ኣለኹየ ካብ ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ኣብዚ ዝበጻሕኩ። ነየናይ ጀሚረ ነየናይ ክገድፎ፣ ዝተገብረለይ ብዙሕ እኮ ጸብጺበ ኣይገልጾን። ነየናይ ጀሚረ ነየናይ ክገድፎ፣ ዝተገብረለይ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ እልልታይ ዘሎኒ ንዓኻ ስለቲ፣ እልልታይ ዘሎኒ ንዓኻ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሓልዮትካ፣ ስለቲ ጉስነትካ፣ ስለቲ ሰናይካ። እስኪ ብጣዕዒት ብጭብጨባ ሃሌ። ኣበይ ምሃለኹ እንተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ እንተዘይተውርሰኒ። ኣበይ ምሃለኹ እንተዘይትሓስበኒ፣ ካብ ጉድፍ ኣልዒልካ ዙፋን ክብሪ እንተዘይተውርሰኒ። ብሂካኒ እሞ ኣናጊፍካኒ፣ ንቑም ነገር ኮይነ ሰብ ጌርካኒ። ብሂካኒ እሞ ኣናጊፍካኒ፣ ንቑም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ኦ፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ሃሌሉያ። ሓጢኣተይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ ኣነ ብህይወት። ኣበሳይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ ሎሚ ብህይወት። ሓሳብካ፣ ባህሪኻ፣ ቋንቋኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ የሱሰይ። ሃሌሉያ። ፍሉይ ኣፍቃሪ፣ ፍሉይ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? ካብ ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ደንቤኻ፣ ከመይ ኢለ ክፍለ ካባኻ? በልዎ ኣሕዋተይ። ካብ ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ። ኣየወዳድሮኒ ምስ ማንም ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ። ኣየወዳድሮኒ ምስ ማንም ፍቕርኻ፣ ኣየወዳድሮኒ ምስ ካልእ ፍቕርኻ። ካብ ኣእምሮይ ንላዕሊ እዩ፣ ካብ ኣእምሮይ ንላዕሊ እዩ፣ ካብ ኣእምሮይ፣ ካብ ኣእምሮይ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ። እስኪ ብጣዕቲ ምስ ሙዚቃ፣ ሃሌሉያ። ዘየቋርጽ ሰላም በልዎ። ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ካብ ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ ከመይ ኢለ ክፍለ ካባኻ? የሱስ ጥዒሙኒ። ንገርዎ እስኪ በጃኹም። ሃሌሉያ። ካብ ኩሉ ትበልጽ የሱሰይ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። ካብ ኩሉ፣ ካብ ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ደንቤኻ፣ የሱስ ጥዒሙኒ ደንቤኻ። ከመይ ኢለ ክፍለ ካባኻ። ሓጢኣተይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ ኣነ ብህይወት። ኣበሳይ ከይጸብጸብካ ጌርካለይ ኢኻ ምሕረት፣ ብብዝሒ ይቕሬታኻ ኣለኹ ሎሚ ብህይወት። ሓሳብካ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እንትናኻ። ሃሌሉያ። ፍሉይ ኣፍቃሪ፣ ፍሉይ ኣፍቃሪ የሱሰይ። ፍቕሪ የሱስ ዝጠዓመ ሰብ፣ ሃሌሉያ። ፍቕሪ የሱስ ዝጠዓመ ሰብ፣ ምሕረት እግዚኣብሔር ዝጠዓመ ሰብ፣ ሃሌሉያ። ኣይደኽሞን እዩ ንእግዚኣብሔር ከምልኽ፣ ኣሜን። ንዕኡ ከምልኽ፣ ንዕኡ ክዝምር ኣይደኽሞን እዩ፣ ሃሌሉያ። ሃሌሉያ። ብዙሕ ምሕረት ዝተገበረለይ ሰብ እየ ኣነ፣ ኣሜን። ብዙሕ ዝተፈቐርኩ ሰብ እየ፣ ሃሌሉያ። ከምዚ ኢለ ንዕኡ ክዝምር እዚ ኸማን ክውሕዶ፣ ሃሌሉያ። ሃሌሉያ። ፍቕሪ እግዚኣብሔር ኣብ ህይወተይ ርእየ፣ ምሕረት እግዚኣብሔር ኣብ ህይወተይ ዝረኣኹ ሰብ እየ፣ ሃሌሉያ። የሱስ። ሃሌሉያ። ተመስገን። ሃሌሉያ። የሱስ። ሃሌሉያ። ሕጂ እውን ደጊምና ከምዚ ክንብሎ ኢና። ምሳይ ዝሰማማዕ ሰብ እስከ። በቃ ጎኑ ዘሎ ሰብ እስከ ኣይረኣይ በቃ። ሃሌሉያ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ። ድገሞ። እዝስ ምሕረትካ እዩ። ሎሚ ብህይወት ጠጠው ምባለይ፣ ኣብዚ ኮይነ ንዓኻ ምምላኸይ፣ እዝስ ምሕረትካ ጥራይ እምበር እንታይ ክኸውን ይኽእል? ሃሌሉያ። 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 ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ተጠቕሊሉ ድማ ንዓኻ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ፣ ሃሌሉያ። ኩሉ ካባኻ፣ ኩሉ ብኣኻ፣ ኣምልኾይ ይኹን። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ። እስኪ ምስ ሙዚቃ ሓቢርና፣ ሃሌሉያ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ኦ ምስጋናይ ድማ ንዓኻ። ድማ ንዓኻ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ውሰዶ እስኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ፣ ኦ እልልታይ ድማ ንዓኻ፣ እልልታይ ድማ ንዓኻ፣ ምስጋናይ ድማ ንዓኻ፣ ምስጋናይ ድማ ንዓኻ። እስኪ ብጭብጨባ ሃሌሉያ። እቲ ጸልማት መታን ከይውሕጠኒ መዝሙር ሂብካ እንዲኻ ኣስጊርካኒ። እቲ ለይቲ መታን ከይውሕጠኒ መዝሙር ሂብካ እንዲኻ ኣስጊርካኒ። ገልቢጥካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። ገልቢጥካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። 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 ሃሌሉያ። እቲ ጸልማት መታን ከይውሕጠኒ መዝሙር ሂብካ እንዲኻ ኣስጊርካኒ። እቲ ለይቲ መታን ከይውሕጠኒ መዝሙር ሂብካ እንዲኻ ገልቢጥካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። በቲንካዮ እቲ ዝኸበበኒ እናዘመርኩ ወጊሑ እቲ ለይቲ። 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 ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ጎይታ የሱስ ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይሰጥምን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልም ኣሎ ምሳይ። ኣይሰጥምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይሰጥምን እያ መርከበይ ከቶ ጎይታ ህይወተይ። ሃሌሉያ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መገደይ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ። ኣይሰጥምን እያ መርከበይ ከቶ ጎይታ ህይወተይ ኣብ ኣንዲ ዘሎ ኣየስጥማን እዩ መርከበይ ከቶ ጎይታ ህይወተይ። ሃሌሉያ። እስኪ ብሽብሸባ። ተመስገን የሱስ። እስኪ ዕልልታን ጻዕዒትን ካብዚ ንላዕሊ። ሃሌሉያ። ተመስገን የሱስ። ሃሌሉያ። ተመስገን የሱስ። ሃሌሉያ። ነዚ መዝሙር እዚ ክዝምር ከለኹ ንማለት ኣይኮንኩን ዝምር። ኣሜን። ሃሌሉያ። ሃሌሉያ። እግዚኣብሔር እንታይ ኢልካ? እግዚኣብሔር እንታይ ኢልኪ? እቲ እግዚኣብሔር ኣብ ህይወትካ ዝበሎ እሱ እዩ ዝኸውን። ኣሜን። እሱ እዩ ዝፍጸም። ነቲ ቃል ተስፋ ሒዝካ ጥራይ ምጉዓዝ እዩ ናብ ቅድሚት። ኣሜን። ምኽንያቱ እግዚኣብሔር ሰብ ኣይኮነን ከይጠዓስ። ሃሌሉያ። ነቲ ብጥቓኻ ዘሎ ሰብ እስኪ በሎ ከምዚ፣ ሃሌሉያ። እግዚኣብሔር ሰናዩ ሓሳቡ ኣብ ልዕሌኻ በሎ። እግዚኣብሔር ሰናዩ ሓሳቡ ኣብ ልዕሌኻ። እቲ ዝበለካ ንሱ እዩ ዝፍጸም ኣብ ህይወትካ በልዋ። ኩነታት ድላዩ ይበል። ኩነታት በቃ ድላዩ ይበል። እግዚኣብሔር ዝበሎ ቃሉ ግን ሰማይን ምድርን ይሓልፍ እምበር ቃል እግዚኣብሔር፣ ሃሌሉያ፣ ጽኑዕ እዩ። ኣሜን። ሃሌሉያ። ዋላ ማዕበላት ይምጻእ፣ ዋላ ነፋሳት ይምጻእ፣ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ብርድኢት በልዎ። ሃሌሉያ። ንኹነታትኩም ንገርዎ። ዝተሳዕረ ጸላኢ ዘለኩም። ኣሜን። ሃሌሉያ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ቃል ኣሎኒ ዝተዋህበኒ ኣነ ኣለኒ። እግዚኣብሔር እንታይ ኢልኩም? ዘፈጽመኒ። ሃሌሉያ። ቃል ኣሎኒ ዝተዋህበኒ ኣብ ልዕሊ ማያ ዘሰጉመኒ። ኣይፈርሕኒ ኣሎ እንዶ ምሳይ እቲ ጅግና ንቕድሚት እዩ ኩሉ መገደይ ከምቲ ዝመጾ ተኣውሎ ንፋስ ተገኒሑ ብሓይለይ ኣይኮነን በቲ ሓያል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ ኣብ ኣንድዩ ዘሎ ኣይሰጥምን እያ መርከበይ ከቶ ጎይታ ህይወተይ ስለ ዘሎ ምሳይ። ሃሌሉያ። ኣይሰጥምን ኣሎ እንዶ ምሳይ ንቕድሚት እዩ ኩሉ መገደይ ከምቲ ዝመጾ ተኣውሎ ንፋስ ተገኒሑ ብሓያል ሓያል ስም የሱስ ኣየስጥማን እዩ መርከበይ ከቶ። ጎይታ ህይወተይ ኣባ ኩነታት ስለ ዘየለ ኣይኮነን፣ ጸላኢ ስለ ዘይፍትን ኣይኮነን። እቲ ጎይታ ጎይቶት ዝኾነ ምሳና ስለ ዘሎ፣ ኣብ ቤትና ስለ ዘሎ ግን ሰዓርቲ ኢና። ኣሜን፣ ሃሌሉያ። ሰዓሪ ኢኻ በልዎ ነቲ ብጎንኹም ዘሎ። ሰዓሪት ኢኺ። ሃሌሉያ። ምኽንያቱ እቲ ሰዓሪ ዝኾነ ጎይታ ጎይቶት ምሳኺ ስለ ዘሎ። ሃሌሉያ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣባይ እንድዩ ዘሎ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ። ብእምነት ንዘምሮ ነዚ መዝሙር እዚ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጽዩ ዘየስጥመኒ፣ ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ የሱሰይ ዝተዋህበኒ፣ ኣለኹ ምሳኺ ዝብል። ሃሌሉያ። ሰዓሪት ኢኺ ዝብል፣ ጠሓሲት ኢኺ ዝብል፣ በቃ። ሃሌሉያ። ቃል ኣሎኒ፣ ኣነ ስዒረዮ እሞ ንስኺ እውን ክትስዕርዮ ኢኺ ዝብል ቃል። ሃሌሉያ። የሱስ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት። ሃሌሉያ፣ ሃሌሉያ። እስኪ ንመወዳእታ ግዜ ኣእዳውና ሓፍ ኣቢልና በቃ ኣብ ቅድሚ እግዚኣብሔር ሕጂ ድማ ክንፈሰሉ ኢና። ኣሜን። ክንሰግደሉ ኢና። እሱ ብቓሉ ኣረጋጊጽና እዩ። እሱ ምሳና እዩ። እሱ ሓይልና እዩ። ሃሌሉያ። እሱ ትብዓትና እዩ። እሱ ዝበሎ ኣብ ህይወትና እሱ ክፍጸም እዩ። ኣሜን። ማንም ሰብ ዝብሎ ዘይኮነ እሱ ዝተዛረቦ። ዋላ ግዜ ተደንጎየ እግዚኣብሔር ዝበሎ ንሱ እዩ ዝኸውን። ኣሜን። ምኽንያቱ ሓሳቡ ኩሉ ግዜ ሰናይ ስለ ዝኾነ ኣብ ልዕሌና። ሃሌሉያ። የኣማልክት ኣምላክ ነህ፣ የነገስታት ንጉስ፣ የሚመስልህ የሌለ፣ የእግዚአብሔር ልጅ ኢየሱስ፣ አመልክሃለሁ፣ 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 አመልክሃለሁ። በልዎ፣ ሃሌሉያ። የአማልክት አምላክ ነህ፣ የነገስታት ንጉስ። እዚ ኣምላኽኪ፣ ሃሌሉያ። እዚ ኣምላኽካ የሚመስልህ የሌለ፣ የእግዚአብሔር ልጅ ኢየሱስ፣ አመልክሃለሁ፣ አመልክሃለሁ፣ አመልክሃለሁ። መጥቻለሁ ከእግርህ ስር ላመልክ ነው። አስቀድሜ ከእግርህ ስር እሰግዳለሁ። ቀና ብዬ አንተን ሳይ ተውበሃል። የምስጋና የክብር ዘውድ ጭነሃል። እጨምራለሁ በሞገስ ላይ ሞገስ፣ ንጉሴ ሆይ፣ ከዚህም ካይምሮዬ በላይ ሆነ ማንነት፣ ካይምሮዬ በላይ ሆነ ማንነት። እኔማ ላውቅህ አምላኬ ትልቅ ነህ፣ ካይምሮዬ በላይ ሆነ ማንነት። ካብ ኣእምሮይ ንላዕሊ እዩ የሱስ ማንነትካ፣ ሆነ ማንነት። በክብር ማነው እንዳንተ ክቡር? በልዎ ኣሕዋተይ፣ ሃሌሉያ። እረ ማነው እንዳንተ ያለ ማነው? በኃይልስ ማነው እንዳንተ ኃያል ማነው? እረ ማነው እንዳንተ ያለ ማነው? በስልጣን ማነው እንዳንተ ባለስልጣን ማነው? እረ ማነው እንዳንተ ያለ ማነው? አይኖርም የለም እንዳንተ ያለ የለም፣ አይኖርም የለም እንዳንተ ያለ የለም። ሃሌሉያ። ዕልልታን ጣቕዒትን እስኪ ነዚ ዓቢ ኣምላኽ። ራፓንታሲ ካላባንዳ ጂዘስ። ሃሌሉያ። እስኪ ንእግዚኣብሔር ብዝጸናሕና ኣምልኾ እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጎይታ ሰናይ እዩ። ዘማሪት ሜሪ ምስ ዘለዋ ኩሉ ግዜ ኣጻቢባ ሎማዕንቲ ዝሃበትና ናይ ኣምልኾ ኣገልግሎት ክብሪ እግዚኣብሔር ይውሰድ። ዘደንቕ ናይ ኣምልኾ ግዜ ጸኒሑ። ሃሌሉያ። ጎይታ ይባረኽ። እስኪ ዳኩም ሓፍ ኣብሉ። ሃሌሉያ። ኣብ ሓፍትና በሉ እስኪ። ወሓዚ ዝኾነ በሉ። መዛመር በሉ። ይፈልፍል በሉ እስኪ። ይፈልፍል በሉ። ይፈልፍል በሉ። ይፈልፍል በሉ። ይብዛሕ በሉ እስኪ። ይብዛሕ በሉ። እስኪ ዕልልታ ንእግዚኣብሔር ሆነ። ሃሌሉያ። ጎይታ ይባረኽ። ፍሉይ ዝኾነ ጸጋ፣ ፍሉይ ዝኾነ ናይ ምዝማር ኣገልግሎት ዘለዋ ሓፍቲ ተገለጺ፣ ኣይትተሓብኢ። ኢየሱስ ጌታ ነው። ኣነ ሎሚ ርእያ፣ ጎይታ ይባረኽ። ብዙሕ ናይ እግዚኣብሔር ጸጋ ካባኻ ክንጽበ ኢና። ብመዝሙር ማለት እዩ። ሃሌሉያ። እስኪ ክብሪ ንጎይታ ይኹን። ሃሌሉያ። ሪካ ላባሃታ ዚላ ባንዳ። እስኪ የዳኩም ሓፍ ኣብሉ። ሃሌሉያ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈለዮን ስምካ፣ ራቱና ባንታሲ ካቶላ ባጋቶ ዚና። የሱስ እብለካ። ካብ ኣፈይ ኣይፈለዮን ስምካ። የዳኩም ሓፍ ኣብሉ የማናይኩም። ሃሌሉያ። ሪካቶ ራባንታ ሲካቶ ራባንዳ ሲካታ ላባንዳ። ራባባባባባባባባባባባ ሳካቶ ላባንዳ። ፈለዮን ስምካ መመሊሰ የሱስ እብለካ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈለዮን ስምካ፣ መመሊሰ የሱስ እብለካ። ሮፓፓፓ ሳካቶራ ባኣታ ዚላ ባንዳ። ሪካቶራ ባሃታ ዚላ ባሃታ ዚላ ባንዳ ሲካቶላ ባንዳ። ራባባባባባባባ ሳካቶላ ባኣታ ጂሱስ። ኢየሱስ፣ ሃሌሉያ። ኤራባንቶ ሳካታላ ባኣቶ ጂዳ ባንዳ። ጽውው ኢለዮ፣ ጽውው ተሓደርኩ፣ ዘይምንዎ ስም የሱስ፣ ዘይምንዎ ስም። እስኪ ንጎይታ ክብሪ ሃቡ። ሃሌሉያ። እስኪ ዕልልታ ንእግዚኣብሔር ይኹን። ሎሚ በልዎ ነታኹም ዘሎ። ሃሌሉያ። ብኽብሪ ክትወጽእ ኢኻ በልዎ። ብሓይሊ ክትወጽእ ኢኻ በልዎ። ከም ዝመጻኻዮ ዘይኮነስ በልዎ። ብሓድሽ ክብሪ በልዎ። ብሓድሽ ሓይሊ በልዎ። ሎማዓንቲ በልዎ። ካብ ክብሪ ናብ ክብሪ በልዎ። ክትወጽእ ኢኻ በልዎ። ካብ ሓይሊ ናብ ሓይሊ በልዎ። ክትውስኽ ኢኻ በልዎ። እዚ ዓመት በልዎ። ዓመተ 26 በልዎ። ናይ ፍረኻ ዓመት እዩ በልዎ። ናይ ክብሪ ዝግለጸሉ ዓመት እዩ በልዎ። ናይ ሓይሊ ዓመት እዩ በልዎ። ናይ ሓይሊ ዓመት እዩ በልዎ። ናይ በረኸት ዓመት እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ኦ ራፓካታላ ባንዳ። ጎይታ ከምዚ ይብለኒ ነይሩ ሎሚ ምሸት። ሃሌሉያ። እቲ ርእስቲ እውን ብኸምኡ እየ መጺአ። ሃሌሉያ። ካብ ምልኣት ክትብገስ ኢኹም ዝብል። ሃሌሉያ። ሎሚ ካብ ምልኣት ክትብገስ ኢኻ። ካብ ምልኣት ክትብገስ ኢኻ። ካብ ምልኣት ክትብገስ ኢኻ። ካብ ሓይሊ ክትብገስ ኢኻ። ካብ በረኽቲ ክትብገስ ኢኻ። ካብ በሪኽ ቦታ ክትብገስ ኢኻ። ካብ ሓይሊ ክትብገስ ኢኻ። ካብ ምልኣት ክትብገስ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እዚ ዓመት ዓመተ ምልኣትካ እዩ። ካብ ምልኣት ክትብገስ ኢኻ። ካብ በረኽቲ ክትብገስ ኢኻ። ካብ ሓይሊ ክትብገስ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ንጎይታ ክብሪ ሃቦ። ሃሌሉያ። ጎይታ ይባረኽ። ነጣኹም ዘሎ ናይ ምልኣትካ ዓመት እዩ በልዎ። ካብ ምልኣት ኢኻ ትብገስ በልዎ። ካብቲ ምሉእ ዝኾነ በልዎ። ኢየሱስ ክርስቶስ ካብኡ ኢኻ ትብገስ በልዎ። ከባቢ ብዘየገድስ በልዎ። ዓለም ብዘየገድስ በልዎ። ሎሚ በልዎ። ካብ ምልኣት በልዎ። ክትብገስ ኢኻ በልዎ። ክብሪ ሃቡ ንጎይታ። ሃሌሉያ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። እግዚኣብሔር ይባረኽ። ሎሚ እንሪኦ ካብ ስፍራ ምሉእነት ምምልላስ ዝብል እዩ። ሕፅር ዝበለ ምርዳእ ክንወስድ ኢና፣ ሽዑ ክንፅሊ ኢና። ጎይታ ድማ ክኸብር እዩ። ሃሌሉያ። ጎይታ ይባረኽ። ነታኹም ዘሎ እዚ ስፍራኻ ስፍራ ምሉእነት እዩ በልዎ። ስፍራ ምሉእነት እዩ በልዎ። ኣብ ስፍራ ምሉእነት ኢኻ ዘለኻ በልዎ። ናይ ምሉእነት ስፍራ ኢኻ ዘለኻ በልዎ። ጎይታ ይባረኽ። ምሉእነት ማለት ኣምላኽ ጥራይ ዝሓዞ ስፍራ ማለት እዩ። ካልእ ዘይሓዞ፣ ኢድ ሰብ ዘይሓዞ፣ ነገራት ዘይሓዝዎ፣ ናትካ ስትራተጂ ዘይሓዞ እንታይ ይበሃል? ናይ ኣምላኽ ስፍራ ይበሃል። ስለዚ ነጣኹም ዘሎ ስፍራኻ ስፍራ ምሉእነት እዩ በልዎ። ስፍራኻ በልዎ፣ ስፍራ ምሉእነት እዩ በልዎ። ኣብ ስፍራ ምሉእነት ከም ዘለኻ በልዎ። ተገንዚብካ ተመላለስ፣ ኣስተውዒልካ ተመላለስ በልዎ። ስለዚ ንምንታይ እዩ ዘገድሰና እንተኢልና፣ ኣብ ጎይታ ክሳዕ ዘለኻ፣ ኣብ ጎይታ ስጋብ ትመላለስ ዘለኻ፣ እቲ ናይ ጎይታ ምሉእ ሓሳብ ሒዝካ እንድሕር ዘይትብገስ ኮይንካ፣ ኩሉ ግዜ ናይ ምሉእ ኣተሓሳስባ ስለ ዘይብልካ፣ ጸላኢ ቦታ ናይ ምርካብ ብቕዓት ኣለዎ። ስለዚ ኣብ ምርዳእና ወሳኒ ስለ ዝኾነ፣ ስፍራ ምሉእነት ንዕኡ ኢና ኣባና እንታይ ንገብሮ? ሕብረት ንህቦ ማለት እዩ። ስፍራ ምሉእነት እንተዘይብልካ፣ ኩሉ ግዜ ኣብ ቀረባ ኢኻ ማለት እዩ። ባይ ዲዛይን ንስኻ ኣብ ስፍራ ምሉእነት ከም ዘለኻ፣ ናይ ስፍራ ምሉእነት ኣተሓሳስባን ሓይልን ከም ዘለካ እንድሕር ዘይተቐበል ኮይንካ፣ በቲ ዘሎ ንሕና ኣብ ስፍራ ናይ ስጋ ስለ ዘለና፣ በቲ ናይ ስጋ ስፍራ ማለት እዩ። እዚ ትርእይዎ ዘለኹም ዓለም ከኣ ኣብ ስፍራ ዝረአ ዓለም ስለ ዘሎ፣ ብዙሕ ነቲ ደቂ ኣምላኽ ወይ ድማ ማሕበር ኣምላኽ ኩሉ ግዜ ካብ ደገ ክትርኢ ትኽእል እያ ማለት እዩ፣ ንሕና ማለት እዩ። ስለዚ ኣብ ደገ ትርእዮ ኩሉ ግዜ ጎደሎ እዩ። ኣብ ደገ ትርእዮ እንታይ እዩ? ጎደሎ እዩ። ኣብ ደገ ተስተውዕሎ ኩሉ ግዜ ምስ ማዕበልን ምስ ኩነታትን ምስቲ ኣብቲ ደጊያዊ ጸላኢ ሒዝዎ ዘሎ ቦታ ምስኡ እዩ ዝንቀሳቐስ ማለት እዩ። ዳትስ ዋይ ንሕና ብኸመይ ኢና ነዚ ነገር እዚ ሒዝናዮ ክንከይድ ንኽእል ዝብል፣ ነቲ ዶባት ክንጽረልና ክኽእል ኣለዎ። ካብ ስፍራ ምሉእነት ክትንቀሳቐስ ከለኻ፣ ናብ ስፍራ ዝረአ ቦታ ክትወጽእ ከለኻ፣ ናብ ካልእ ቦታታት ክትንቀሳቐስ ከለኻ ክርዳእካ ክኽእል ኣለዎ። እቲ ስፍራ ማለት ፖዚሽን፣ ዳይሜንሽን እዩ፣ ቦታ እዩ ማለት እዩ። ስለዚ ሰባት ክንቀሳቐሱ ከለዉ ካብ ምሉእነቶም፣ ዶባቶም ዘይፈልጥዎ እንተኾይኖም፣ መስመራቶም ዘይፈልጥዎ እንተኾይኖም፣ ካበይ ይኣትዉ ኣለዉ፣ ናበይ ይወጹ ኣለዉ ኣይፈልጡን እዮም። ስለዚ ስፍራ ምሉእነትካ ክትቆጻጸረሉ ትኽእል ናትካ ዶባት እንተዘይብልካ፣ ኩሉ ግዜ እቲ መስመር ክኣቱ ክወጽእ ከሎ፣ ኣበይ ውዒልካ፣ ኣበየናይ ስፍራ ጸኒሕካ፣ ናበየናይ ስፍራ ትድይብ ኣለኻ፣ ናበየናይ ትወርድ ኣለኻ፣ ብዙሕ እንታይ ክትከውን ኢኻ ማለት እዩ፣ ናይ ምቁጽጻር ብቕዓትካ ክወርድ እዩ ማለት እዩ። ስለዚ ካብ ምልኣት ምምልላስ ክንክእል እንድሕር ኮይንና፣ ናቱ ዝኸኣለ ሲስተም ኣለዎ። እዚ ሲስተም እዚ ኣገዳሲ እዩ ንዓና። ሰማያዊ ሲስተም እዩ። ናይ ኣምላኽ ሲስተም እዩ። ስለዚ ምስ ኣምላኽ እንድሕር ሃሊኻ፣ ካብ ኣምላኽ እንድሕር ከኣ ትብገስ ሃሊኻ፣ እዚ ንዓና ኣብዚ ምድሪ እዚ ኣገዳሲ እዩ። ኣብ ሰማይ ሙሉእ እዩ። ኣብቲ ናይ እግዚኣብሔር ስፍራ ኩሉ ሙሉእ እዩ። እዚ ስፍራ እዚ ከኣ ንዓና ተዋሂቡና። ኣበይ ኬድና? ኣብ ስፍራ እቲ ሙሉእነት ተቐሚጥና ማለት እዩ። ኣብ ስፍራ ኣብ የማን ኣምላኽ ምስ ክርስቶስ ተቐሚጥካ ማለት፣ ኣበር ኣብ ዘይብሉ፣ ጎደሎ ኣብ ዘይብሉ ስፍራ ተቐሚጥካ ማለት እዩ። ነዚ ኣተሓሳስባ፣ ነዚ ዝኾነ ቅርጺ ክትሕዝ ክትክእል ኣለካ። ናይዚ ቅርጽን ኣተሓሳስባን እንተዘይሒዝካ፣ ኣብዚ ዝረአ ዓለም ናቱ ዝኸኣለ ሲስተምን ቅርጽን ስለ ዘሎ፣ ካበይ ትኣቱ ናበይ ትወጽእ፣ እቲ ስፍራ እቲ እንድሕር ዘይሒዝካዮ፣ ናትካ ስፍራ እንተዘይገይርካዮ፣ ብብዙሕ መንገዲ ካብ ምሉእነትካ ከምቲ ኩሉ ሰብ ዝሪኦ ክትከውን ኢኻ ማለት እዩ። ምክንያቱ ዓለማውን ኣማንን ኣብ ስምዒቶም ኣይፈላለዩን እዮም። ኣብ ስግኦም፣ ኣብ ኩነታቶም ዘይፈላለዩሉ ዝኾኑ ምኽንያት እንታይ እዩ? ምሉእነት ናይቲ ኣማኒ ስለ ዘይረአ እዩ። ልክዕ ከዕልሎ ከሎ ከምኡ እዩ ዘዕልል። ከምዚ ኮይኑ ከቢራ እንተ ኢልዋ፣ ኣማኒ ኸዓ ከቢራ እዩ ዝብሎ። እቲ ናይ ምሉእነቱ ስፍራ እንታይ ይገብሮኒ? ሽዑ ንሽዑ እዩ ዝርስዖ። ብኣፍ እዩ ደኣ ምሉእ ኢሉ ዝዛረብ እምበር፣ ኣብ ባይታ ቀልጢፉ ነቲ ናይ ምሉእ ቋንቋኡ እንታይ ይገብሮኒ ማለት እዩ? ስፍራ እዩ ማለት እዩ። ስለዚ ኣበይ ናይ ስፍራ ኣለኻ? ቋንቋኻ ከይተረፈ እዩ ዝፍለጥ። ናይ ታሕቲ ስፍራ፣ ናይ ላዕሊ ስፍራ፣ ናይ ምሉእ ስፍራ፣ ናይ ጎደሎ ስፍራ ካብ ቋንቋኻ ተሪፉ እዩ እውን እዩ ዝብገስ ማለት እዩ። ምሉእ ዝኾነ ቋንቋ እንተዘይሒዝካ፣ ናይ ምሉእ ቋንቋ፣ ቋንቋኻ እንታይ እዩ ማለት እዩ? ኣፍ ደገ እዩ ማለት እዩ። ስፍራና ዘለና ኣተሓሕዛ ናይ ምሉእነት ስፍራ ተዋሂቡካ፣ ንዕኡ ክትሕዞ ተዘይክኢልካ፣ እንታይ ዝኸውን ማለት እዩ? ኣሸጋሪ ዝኸውን ማለት እዩ። እግዚኣብሔር ይባረኽ። እስኪ ካብ ስፍራ ምሉእነት እየ ዝመላለስ በሉ። ካብ ስፍራ ምሉእነት እየ ዝመላለስ በሉ። ኤፌሶን 1 ካብ 4 እንታይ ይብል? ከምቲ ብፍቕሪ ኣብ ቅድሚ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና እያ ትብል። ቅድሚ ምስራት ዓለም መበቆል ናይ ዝኾነ ንሕና ማለት እዩ። እግዚኣብሔር እንታይ እዩ? ኣበር ዘይብሉ፣ መንቅብ ዘይብሉ ገይሩ እዩ ሒዙና ማለት እዩ። ሕጂ ድሕሪ ውድቀት ዝመጸ ዓለም እንታይ እዩ? ንዓኻ ኣይምልከትን እዩ። ክሳብ ኣብ ኣዳም ስጋዕ ዘለኻ እዩ እቲ ዓለም እንታይ ዝኸውን? ዓለማዊ ትበሃል ማለት እዩ። ንስኻ ዳግም ምስ ተወለድካ ግን እንታይ ኢኻ ማለት እዩ? ኣብቲ ስፍራ ለዊጥካ ኢኻ። ኣብ ኣተሓሳስባ ክትልውጥ ኣለካ፣ ኣብ ቋንቋ ክትልውጥ ኣለካ፣ ኣብ ሓሳብ ክትልውጥ ኣለካ፣ ኣብ ስምዒት ክትልውጥ ኣለካ። እዚ እንተዘይለዊጥካ፣ ስፍራ ናይ ምሉእነትካ ኣብዚ ምድሪ እዚ ክትቋጻጸሮን ክትጓዓዞን እንታይ ክገብረካ እዩ? ኣይትኽእልን ኢኻ ማለት። That's why ሰብ ኩሉ ግዜ ናይ መስመራዊ ኣተሓሳስባ ስለ ዘለዎ፣ ኣብዚ ሳርፌስ ዝኾነ ዓለም እንታይ ይኸውን ማለት እዩ? ኩሉ ግዜ ስለ ጽባሕ ይጭነቕ። እዚ ስለ ጽባሕ ናይ ምጭናቕ ባህሪ ናይ ምሉእነት ስፍራ ኣይኮነን። ናይ ሊነር ኣተሓሳስባ እዩ። ናይ ሓደ ዳይሜንሽን፣ ናይ ሓንቲ ኣካይዳ ዝሓስብ ሰብ ኩሉ ግዜ ጽባሕ ዝብል ሓሳብ ኣብ ቅድሚኡ እያ ትመጾ። ንጽባሕ ዝብል ሓሳብ እንታይ እያ ትገብሮ? ምኽንያቱ ንቕድሚት እዩ ዝርኢ፣ ናብዚ እዩ ዝሓስብ፣ ኣብ ላዕሊ ከም ተቐመጠ ኣይሓስብን እዩ። ሊኒየር ሜንታሊቲ ኣለዎ። ኣእምሮ ኩሉ ግዜ መስመር እዩ ዝርኢ እምበር፣ ኣብ ላዕሊ ብምሉኡ እተቋጻጸረ ዓለም ከም ዝሓዘ ኣብ ርእሱ ኣየእመኖን ማለት እዩ። ስለዚ እዚ ስፍራ እዚ ኣገዳሲ እዩ። ምኽንያቱ ምድሪ ሊኒየር እያ ትሓስብ፣ ዋን ዳይሜንሽን እያ ትሓስብ። ስለ ጽባሕ ትጭነቕ፣ ስለ ድሕሪ ጽባሕ ትጭነቕ፣ መደባት ኣውጺኣ ርእሳ ትሓምም። ተዘይተፈጺሙ ኸ ተመሊሱ ይቕጥቅጠካ ማለት እዩ። ንስኻ ግን ኣልፋን ኦሜጋን ጀማርን ደምዳምን እንታይ ኢሉ ፈጺሙ። እንታይ ኢኻ ሕጂ ንስኻ? ኣብ ሕጂ ኢኻ ትመላለስ። ዘለኣለማዊ ማለት ሕጂ ማለት እዩ። ዘለኣለማዊ ጽባሕ የብሉን። ስለዚ ኣብ ምድሪ ዘለኣለማዊ ህይወት ከተስተማቕር ተኾይንካ ካብ ጽባሕ ክትወጽእ ኣለካ። ስለዚ ምሉእ ዘይኮነ ሰብ ብምንታይ እዩ ዝጭነቕ? ብጽባሕ ይጭነቕ። እንታይ እዩ ጽባሕ እዩ ዝብል። ዋይ ኣተሓሳስብኡ ካብ መስመራዊ ኣተሓሳስባ ወጺኡ ኣብ ምሉእ ኣተሓሳስባ ኣይኣተወን። ምሉእ ኣተሓሳስባ ኸዓ ናይ ዘለኣለማዊ ህይወት ኣተሓሳስባ እዩ። ዘለኣለማዊ ህይወት ተቐበለ ሰብ ኣብዚ መስመራዊ ዓለም ኣይመላለስን እዩ። ድሮ ኣብቲ ገዛኢ ዓለም ኣትዩ እዩ። የሱስ ክርስቶስ መጀመርያ ዝሰበኻ ስብከታ ወንጌል ማቴዎስ ኮነ ሰ ስለ ጽባሕ ኣይትጨነቑ። እዚኣ እንድሕር ዘይሰጊድካ መጽሓፍ ቅዱስ ዘሎ ካልእ ዝብሎ ምግላጻትን ምስጢራትንስ ብኸመይ ኢኻ ክትሕዞ? ናይ መጀመርታ ኢብን ኣብ ጌና ብግስ ክብል ከሎ ኢሉ እንታይ ኢሉ? ስለ ጽባሕ ኣይትጨነቑ። ንሰብ ከተሕምሞ እንታይ እያ? ጽባሕ። ራፓንታሲካ። እስኪ ካብ ጽባሕ ውጻእ በልዎ እስኪ። ካብ ጽባሕ ውጻእ በልዎ። ካብ ጽባሕ ውጻእ በልዎ። ጽባሕ ዝብል ኣተሓሳስባ በልዎ። ሎማዓንቲ ክወድቕ እዩ በልዎ። ካብ ርእስኻ ክወድቕ እዩ በልዎ። ስለዚ ሙሉእነት ዘለዎ ኣተሓሳስባ ካብ ላዕሊ ስለ ዝኾነ ካብ መስመራዊ ኣተሓሳስባ ክትወፁ ኣለኩም። ስለ ፅባሕ፣ ስለ ድሕሪ ሰሙን፣ ስለ ድሕሪ ወርሒ ዝብል ሓሳብ ውፁ። እስኻ ኣብቲ ዘይውዳእ ህይወት፣ ኣብቲ ዘይውዳእ ዓለም፣ ኣብቲ ዘይውዳእ መንግስቲ ኣቲና ኢልና እንዳ ኮንፈስ ንገብር ኢና። ኣይ ቲንክ ዘይትውዳእ መንግስቲ እያ ዘለና ይብል። ስለ ፅባሕ ከዓ እንታይ ይኸውን? ኩርምሽ። ስለዚ እዚ ባላንስ ስሒቱ ዘሎ፣ እዚ ናይ ሙሉእነት ኣተሓሳስባ ዘየለ ማለት እዩ። ስለዚ ናይ ሙሉእ ኣተሓሳስባ ወለዶ ናይ ክራይስት ወለዶ እዩ፣ ናይ ዓለም ወለዶ ኣይኮነን። ክራይስት ሙሉእ እዩ። ስለዚ ውሉዳት ክርስቶስ ከዓ ሙሉኣት እዮም። ካበይ ስለ ዝመፁ? ካብ ላዕሊ ስለ ዝሓስቡ እዩ። ካብ ታሕቲ ትሓስብ ተሊኻ ደኣ እሞ እንታይ እዩ ፍልይነትካ? ካብ ስፍራ ስጋኻ ትሓስብ ተሊኻ እንታይ እዩ ስፍሪ? ካብ ስፍራ ስምዒትካ ትሓስብ ተሊኻ፣ ካብ ስፍራ ንፋሳት፣ ማዕበላት፣ ኩነታት ናይ ዓለም ትሓስብ ተሊኻ፣ ፍሉይነትካ ካብታ ዓለም እንታይ እዩ? ስፍራ ኣይለወጥካን ማለት እዩ። ስፍራ ዘይለወጠ ኩሉ ግዜ ካብ ስግኡ እዩ ዝብገስ። ስግኡ ዝህቦ እዩ ዝቀባበሎ ማለት እዩ። ኩነታት ዝህቦ እዩ ዝቀባበሎ ማለት እዩ። ስለዚ ምሉእ ኮይኑ ንኸይመላለስ ኩሉ ግዜ እንታይ ይኸውን ማለት እዩ? ከም ማዕበል ይለዋወጥ። ስለዚ ህይወት ኣብ ናይ ምርዳእካ ዓለም እዩ ዝግዛእ፣ ኣብ ናይ ምህላውን ዘይምህላውን ኣይኮነን። ህይወት ኣብ ናይ ምርዳእካ ዓለም እዩ እንታይ ዝግበር? ዝተሓዝ ማለት እዩ። እንድሕር ነዚ ብቑዓት እንድሕር ዘይኮንካ፣ እቲ ክርስቶስ ዝሃበካ ናይ ምርዳእ ዓለም፣ ናይ ምሉእነት ምርዳእ ጭቡጥ ኮይኑ፣ ዝድህሰስ ኮይኑ፣ ኣብ ህይወትካ፣ ኣብ ነገራትካ፣ ኣብ ቤተሰብካ፣ ኣብ ኣገልግሎትካ ክትቋጻጸሮ ዘይትኽእል ተኾይንካ፣ እንታይ እዩ ዝኸውን ማለት እዩ? ኩሉ ግዜ ጎደሎ ኣተሓሳስባ ክኣቱ ግዴታ እዩ። ስለዚ እቲ ጀነራል ሓፈሻዊ እየ ዝትንክፍ ዘለኹ ማለት እዩ። ዮሃንስ 17:20 እንታይ ይብል? ስለቶም ብቓሎም ብኣይ ዝኣመኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ኢሉ። ዓለም ንስኻ ከም ዝለኣኽከኒ ምእንቲ ክትኣምንስ፣ ኦ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ ኢሉ። ብሓድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ እውን ንኣታቶም ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኸውን፣ ኣነ እቲ ዝሃብካኒ ክብሪ ሃብክዎም። ኦ ኣቦይ፣ ቅድሚ ምስራዕ ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ ነቲ ዝሃብካኒ ክብሪ ምእንቲ ክርእዩስ፣ ኣብቲ ኣነ ዘለኽዎ፣ እዚኣ ክትሕዝዋ ኣለኩም። ዮሃንስ 17:24፣ ኣብቲ ኣነ ዘለኽዎ እንታይ? ንሳቶም ኣብኡ ምሳይ ክህልዉ እደሊ ኣለኹ። ኣበይ? ኣብቲ ኣነ ዘለኽዎ። ኢን ክራይስት። ስለዚ ኣብቲ ዘለኻዮ ክትሓስብ ግድን እዩ። ሰብ ኣብቲ ዘለዎ እዩ ዝሓስብ። ዳትስ ዋይ የሱስ ክርስቶስ እንታይ ኢሉ? ኣብቲ ኣነ ዘለኽዎ ምእንቲ ክህልው እደሊ ኣለኹ። ስለዚ ሰብ ብቐረባ ኣብቲ ዘለዎ እዩ ስለ ዝሓስብ፣ ኣብቲ ዘለዎ፣ ካብቲ ዘለዎ ስምዒት ስለ ዝቕበል፣ ካብቲ ዘለዎ ኸዓ ሓሳብ ስለ ዝወስድ፣ ዝህልዎ ኩሉ ግዜ ኣበየናይ ስፍራ እዩ ዘሎ? እዚ እዩ እቲ ዶባት ክሓስበሉ ዘለዎ። እዚ ዶባትካ እንድሕር ዘይተቋጻጺርካዮ፣ እዚ መስመርካ እንድሕር ዘይሒዝካዮ፣ ኩሉ ሻብ ኣብቲ ንስኻ ስፍራ ኢልካ ዝወዓልካሉ፣ ንሱ እንታይ ክኾነካ እዩ ማለት እዩ? ክሕዘካ እዩ። ምክንያቱ የሱስ ክርስቶስ ከምኡ እዩ ዝብል ዘሎ። ኣብቲ ዓለም እዮም ነይሮም። ናይ ዓለም ቅድሚ ሕጂ ብዓለም ከለዉ እዩ መጺእዎም። ሕጂ ግን እንታይ ገይሩ? ናብቲ ኣነ ዘለኽዎ። እዚ ሕጂ ከምዚ ፊደላዊ ኣተሓሳስባ ዘይኮነስ፣ ብትኽክል ብዕምቆት ኣብቲ ስፍራ ክንህልው እዩ እቲ ኣገዳሲ ክርስትና ማለት እዩ። ብፊደል ትብሎ ካልእ፣ ስፍራኻ ኸዓ ካልእ ተኾይኑ እንታይ እዩ ማለት እዩ? በበይኑ እዩ ዘሎ። ዳትስ ዋይ ቃል ኣምላኽ ተዘይተሞኪርካዮ ኣብቲ ስፍራ ናይቲ ቃል የለኻን። ነቲ ቃል ምዝራብን ናይቲ ቃል ተመክሮ ኣባኻ ምህላውን በበይኑ እዩ። ናይቲ ቃል ተመክሮ ኣባኻ ተልዩ ስፍራ ለዊጥካ ማለት እዩ። ነቲ ቃል ከም ፊደል ትደግሞ እንተሊኻ ግን ኣሎ፣ ምሳኻ ተመክሮ የብሉን። ስለዚ ስፍራ ዘቐይረካ ናይቲ ቃል ተመክሮ ኣባኻ ክዓቢ ከሎ እዩ። እቲ ቃል መደየቢ እምበር መሸምደዲ ኣይኮነን። እቲ ቃል እንታይ? መንፈሳዊ እዩ። እቲ ቃል ስፍራ እዩ ንርእሱ። ክትምኮሮ ከለኻ ልክዕ ኣብቲ ቃል ዘለዎ ኢኻ ትኸይድ። እንድሕር ዘይተመኪርካዮ፣ ከም ፊደል ተሸምዲድካዮ ግን እንታይ እዩ? ባዮሎጂ። በቃ ልክዕ ሸምዲድካዮ፣ ጥቕሲ ብጥቕሲ ግንከ ኣብ ህይወት ኣይተመኮርካዮን፣ ኣብቲ ስፍራቲ ኣይትርከብን ኢኻ። ሓሳብካ ኩሉ ግዜ ብናይ ካልእ ህልውና ይተሓዝ ማለት እዩ። ስለዚ ካብ ስፍራ ምሉእነት ምምልላስ ማለት ዝተመኮርካዮ መንፈሳዊ ህይወት ማለት እዩ። ምሳኻ ሕብረት ዝገበረ፣ ዝጠዓምካዮ፣ ዝዳህሰስካዮ ስፍራ ዘለወጠካ። ድሕሪኡ ከምዚ ኢልካ ኢኻ ትሪኦ፣ ስምዒት፣ እቲ ኣብዚ ዘሎ ንፋሳት፣ ማዕበላት ኣብኡ ኣይጸንሕን ኢኻ ንስኻ። ብኸመይ? ድሮ ተመኮርካዮ ስፍራ ካልእ እዩ። ዝደየብካዮ ስፍራ ካልእ እዩ። ክርስትና መስመራዊ ኣተሓሳስባ ኣይኮነን። ላዕሊ ካብዚ ንካናዳ ምኻድ ኣይኮነን፣ ወይ ድማ ኖርዝ ፖል ምኻድ ኣይኮነን ክርስትና። እሱ መስመራዊ ኣተሓሳስባ ናይ ኩሉ ሰብ ኣተሓሳስባ እዩ። ናይ ኣዳም እዩ፣ ናይ ክርስቶስ ኣይኮነን። ኩሉ ግዜ ክርስቶስ እንታይ ይብል ነይሩ? ኣነን ኣቦን ሓደ ኢና። ካብ ኣቦ ዝሰማዕክዎ እንታይ ይገብር? ይዛረብ። ካብ ኣቦይ ዝረኣኽዎ ይገብር። የሱስ ክርስቶስ ካብ ከባቢኡ ሓሳብ ወሲዱ ይፈልጥን እዩ። ካብ ላዕሊ እዩ ዝወስድ። ካብቲ ስፍራ፣ ምሉእነት ስፍራ እዩ ዝወስድ። ዓለም ትህቦ ኣይቅበሎን እዩ እቲ ሓሳብ። ስምዒት ናይቲ ኣብ ዙርያኡ ዝነበሮ ኣይተንከፎን። እዚ ማለት ንዕኡ ይመልኦ ነይሩ እምበር ናብኡ ክኣቱ ግን ኣየፍቀደሉን። ዝሓመመ ክርኢ ከሎ ክርስቶስ የእትወሉ። ይፍውሶ ማለት ንሱ እዩ። ብኽያት ናይ ዓለም፣ ስምዒት ናይ ዓለም ክርኢ ከሎ ክርስቶስ ይኣትዎ። ምኽንያቱ ስራሕ ናቱ እንታይ እዩ? እቲ ናይ ላዕሊ ናብ ታሕቲ ምምላእ እዩ። እቲ ናይ ላዕሊ ግዝኣት ናበይ ምምጻእ እዩ? ናብ ኩሉ ናባኻ እንታይ ዝኾነ ዝወረደ ምምላእ ማለት እዩ። እግዚኣብሔር ይባረኽ። የሱስ ጌታ ነው። ሎሚ በሉ፣ ካብ ላዕሊ መሊኤ ክወጽእ እየ በሉ። ካብ ዙርያይ ዘይኮነ፣ ዓለም ትህቦ ዘይኮነ፣ ከባቢ ትህቦ ዘይኮነ፣ ካብ ክርስቶስ በሉ፣ ካብኡ ክመልእ እየ በሉ። ጎይታ ይባረኽ። ስለዚ ስፍራ ዘይቀየረ ሰብ፣ ኣብዚ ስፍራ ኣካል ወይ ድማ ስፍራ ስጋ ዘሎ ዝረአ ግዝኣት፣ ነገራዊ ግዝኣት፣ ጥበራን ጌጋ ሓሳባትን ዝመልአ ግዝኣት እዩ እዚ ዓለም እዚ፣ ወይ እዚ ዝረአ ዓለም። ኣስተውዕሉ፣ እዚ ዝረአ ዓለም ነገራዊ እዩ። ሓደ ኸ ጥበራን ጌጋ ዝኾነ ሓሳባትን ዝመልአ እዩ። ውፅእ ተልኩም ኣብቲ ንፋስ ዝጸንሓካ እዩ ሓሳባት፣ ነገራት። ካብዛ ቸርች ምስ ወጻእኩም እየ ዝብለኩም፣ ካብዚኣ ውሽጥኹም ዝመስከረልኩም ዕረፍቲ ረኺብኩም ጸኒሕኩም፣ ውፅእ ኢልኩም ስፍራ ናይ ስጋኹምን ስፍራ ናይ ኣካል ዝረአ ግዝኣት ነገራዊ እዩ፣ ጠባሪ እዩ፣ ጌጋ ሓሳባት ከኣ ዝመልአ እዩ። እዚ ስፍራ እዚ ተዘየለሊኻዮ፣ ኣብ ርሑቕ ኣይኮነን ዘሎ፣ ኣብኡ እዩ ዘሎ። ስለዚ እዚ ስፍራ እዚ ሽፍት ተዘይጌርካ፣ ውፅእ ምስ በልካ፣ እቲ ስፍራ እቲ እንታይ ክገብረካ እዩ? ክራኸበካ እዩ። መዓልካ ክብለካ እዩ። ካብዚ ተሓልፍን ኢኻ ትብሎ ኣለካ። ቅብል ክብለካ ከሎ እንታይ ክትገብሮ ኣለካ? መስመርካ ክትርእዮ ኣለካ። ኖ። ጠባሪ ሓሳብ ክመጽእ፣ ነገራዊ ሓሳብ ክመጽእ፣ ጌጋ ሓሳብ ክመጽእ። እዚ እታ ቀንዲ ኣሸጋሪት እዚኣ፣ ህዋሳትና ኣብዚ ስፍራ እዚ ነዚ ትርእይዎ ዘለኹም ጠባሪ ሓሳብ፣ ነገራዊ ሓሳብ፣ ሓላፍነት ዝተዋህቦ ኣካል ኣሎ ምሳና፣ ከመሓድሮ ዝተዋህቦ ማለት እዩ። ንሱ ኸዓ ህዋሳትና እዮም። ህዋሳትና ነዚ ትርእይዎ ዘለኹም ነገራዊ ዓለምን ነዚ ትርእይዎ ዘለኹም ጠባርን ጌጋ ሓሳባት ዝመልአ ከመሓድሮ ሓላፍነት ተዋሂብዎ እዩ። ክሳብ ሕጂ ኸዓ ከም ሓቂ እዩ ዝቕበሎ። ጠምየ ይብለካ፣ ስጋኻ ከም ሓቂ እዩ ዝቕበሎ። ስለዚ ነዚ ህዋሳት ዘመሓድሮ ዓለም፣ ነዚ ጠባሪ ሓሳብ እዚ እንድሕር ድሮ ኣብዚ ከም ዘሎ ፈሊጥካ፣ ንስኻ ኸዓ ካብቲ ናይ ምሉእ ስፍራ መጺኻ ነዚአን እንድሕር ዘይፈላሊኻየን፣ ብምንም ተኣምር ካብ ላዕሊ ክትገዝእ ኣይትኽእልን። እንዳተጠበርካ ኢኻ ትነብር። ኣማኒ ኮንካ እንዳተጠበርካ ኢኻ ትነብር። ምልላይ የብልካን። እታ ጠባሪ ጌጋ ሙሉእ ሓሳብ ዘለዋ ዓለም እንዳረኣኻያ ከለኻ እንታይ ክትብለካ እያ? ክትሕውሰካ እያ ማለት እዩ። ስለዚ እዚኤን እየን እተን ክፈላለያልና ዘለዋ። ምኽንያቱ እቲ ህዋሳትና ንዝሪኦ፣ ንዝሰምዖ፣ ንዝሽትቶ በቲ ሕልፍ ክብል ከሎ እንድሕር በርገር ሽትት ኢላቶ ከምዚኣ ከምዚኣ እዩ ዝብል፣ ሓቀይ? ሓቂ ኢሉ እዩ ዝቕበሎ። ክጽሊ ዝሓሰበ እንዳ በርገር ኣትዉ። ክንደይ ኣሎ ሎማዓንቲ እውን ኣብቲ መንገዲ በጺሑ እንዳ ቡን፣ እንዳ ሻሂ፣ እንዳ ገለ ኣትዩ ብኡ ገይሩ ሰብ ረኺቡ ኮፍ ዝበለ። ምኽንያቱ ስግኡ ቁርሲ ብሎ፣ ስምዒቱ ገለ ብሎ፣ ገለ ብሎ። ምኽንያቱ ህዋሳቱ እዮም ዘመሓድርዎ ንዑ። ስለዚ ህዋሳትካ ዘመሓድርዎ ዓለም ተዘይገዚእካዮ፣ ናብቲ መንፈስ ዘመሓድሮ ዓለም ክትኣትዩ ትኽእል ኢኻ። ዝተፈላለየ ስፍራ እዩ። ስለዚ መንፈስካ ዘመሓድሮ ዓለም ከይተቋጻጸርካ፣ ኣብ ዓለም፣ ኣብቲ በሪኽ፣ ኣብቲ እግዚኣብሔር ዘቐመጠካ፣ ኣብዚ ክትመልኦ፣ ናብዚ ክተምጽኦ ዝተዋህበካ ዕዮ ገዛ ከይተረፈ፣ ንኹሉ ከተፈጽም ኣይትኽእልን ኢኻ። ድሮ ህዋሳት ዘመሓድሮ ዓለም እንታይ ገበርካየን? ኣይፈለኻዮን። መብዛሕቱ ሰብ ዝደናገር ህዋሳቱ ዘመሓድርዎ ዓለም ስለ ዘይቋጻጸር፣ ክሳብ ኣገልገልቲ እየ ዝብለኩም ዘለኹ። ጽባሕ እንታይ ክበልዕ ኢሉ ዕዝር ዝብል ብኸምኡ እዩ። ህዋሳቱ እዮም ዝላወጽሉ። ዲመን ኣይኮነን፣ ጋኔን ኣይኮነን። ዲያብሎስ ተጋጢፍኒ ኣይኮነን፣ ኣይኮነን። ህዋሳቱ እዮም፣ ብቐረባ እዮም። ሓደ ዓብዪ ሃዋርያ ነቢ ቅብኣት ዝነበሮ ኣብ ወጻኢ ኮይኑ ኣብ ዝኾነ ኣብ ሓንቲ ንእሽቶ ስራሕ ተኣሲሩ ዘሎ ብምንታይ እዩ? ህዋሳቱ ጽባሕ እንታይ ክትበልዕ ኢኻ ስለ ዝበሎ እዩ። ንዓዲ ዓረብ ከገልግል ዝግብኦ፣ ንኣፍሪቃ ከገልግል ዝግብኦ ብህዋሳቱ ተማሕዲሩ ኣጽብብ ኣቢሉ ከምዚኣ እንዳበለ ፕሮሰስ ደኣ ግበሩለይ እምበር ወንጌልስ ኣይትከኣልን እያ እንዳበለ እንታይ ይኸይድ? ዕዝር። እንታይ ይበርትዕዎ? ህዋሳት በሉ። ፈሪሕኩም ዲኹም እቶም ፕሮሰስ ዘለኩም? ኣጆኹም። የሱስ ጌታ ነው። ህዋሳትካ ዘመሓድርዎ በልዎ። ንሱ እዩ ንዓለም በልዎ። ንኣማኒ በልዎ። በቲ መለኮት እተዋህብዎ ምሕደራ በልዎ። ከይቋጻጸሮ ከቢድዎ ዘሎ። ዲያብሎስ ኣይኮነ፣ ገለ ኣይኮነ። ዲያብሎስ ቀረባ እዩ። ንህዋሳትካ እንታይ ዝገብሮ? ኬሚካል ከም ዘለካ ፈልጥ እዩ። ቀዳማይ ኣዳም ማለት ኬሚካል ማለት፣ ዝባራዕ ማለት እዩ። ተባራዓይ መግቢ ተስኢኑ ዎ ይብል፣ ተጠምዩ ሰብ ክቐትል ደሊ፣ ሎማዓንቲ ብሓጎስ ትረኽቦ ጽባሕ ዝብል እንታይ እዩ? ኣዳሚክ ኔቸር ኬሚካል እዩ፣ ተባራዓይ እዩ፣ ተቓጻላይ እዩ፣ ኮንሲመር እዩ። ኮንሲመር ማለት ኣህላኻ እዩ። That's why ሕጂ ውድእ ምስ ኣበልኩም ዝረኣየኩም እንታይ እዩ? ሸሓን ናይ መግቢ። ካልኣይ ጸሎት ዝረኣየ የለን። ኮንሲመር ስለ ዝኾንካ ዘብለካ። እዚ ሕጂ እቲ ዝዓበየ ናይ ህዋሳት ግዝኣት ምቁጽጻር ስለ ዘየለ መንፈሳውነትካ እንታይ ኮይኑ ዘሎ ማለት እዩ? በቲ ዝግባእ ምሕደራ ዘይትሕዞ ማለት። ሓደ ኣማኒ ኣብ ህዋሳት ናይ ዓለም ዝጸንሐ ካብ ህዋሳት ናይ ስግኡን ሓሳቡን ክወጽእ 10 ዓመት ይወስድ። ናይ ሓንቲ መዓልቲ ስራሕ። ድሕሪኡ ኣሳይመንት ሰማይ ዝሃቦ ኣገልግሎት መኣስ እዩ ዝሰርሖ? ካብ ህዋሳቱ ዘመሓድርዎ ከይወፀ፣ ጌና ዲያብሎስ ከም ወንጌል ማቴዎስ ምዕራፍ 4 ዘሎ ትኽክል ቴስት ክገብረካ ከም ኣገልጋላይ እሱ ይበኣተኻዮን ዘለኻ። ህዋሳትካ ጥራይ ቴስት ክገብረካ 10 ዓመት ተወሲድካ፣ ዲያብሎስ ግን ብዓብዩ ተሳዒሩ ከሎ ስልጣን ኣይትሕዝን ኢኻ። ኣብቲ መንፈሳዊ ዓለም ክረኽበካ ንየሱስ ክርስቶስ ከም መንፈሳዊ ዓለም እዩ በሪኽ ቦታ ወሲድዎ። ናብኡ ጌና ከይበጻሕካ ከሎ ህዋሳትካ እንታይ ገይሩካ ኣሎ? ኣብ ቁጽሪ 1 ኣብ ቀዳማይ ክፍሊ፣ ኣብ ቀዳማይ ክፍሊ ሲ 10 ግዜ ትተርፍ ማለት እዩ። የሱስ ጌታ ነው። ሎማዓንቲ በልዎ፣ ካብ ቀዳማይ ክፍሊ ተዘይሓሊፍካ በልዎ። ደሓን ነዊሕ ኣይኮነ፣ ሰለስተ ክፍሊ እየን ዘለዋ፣ ቀዳማይ፣ ካልኣይ፣ ሳልሳይ። ነዊሕ ኣይኮነ። ኣብታ ቀዳመይቲ ክፍሊ እንድሕር ተሪፍካ፣ ኣብኣ ኸዓ 10 ዓመት ተወሲድካ። ኢማጂን። እንታይ ኾንካ? ኢየሱስ ጌታ ነው። ስለዚ እታ ቀዳመይቲ እንታይ ከስምረልኩም ደልየ? ኣተሓሕዛ ሓሳብን ስምዒትን ክንጥቀቑ ኣለኩም። እዚአን ክልቲአን እንታይ እየን ዘርእያኻ? ኣተሓሳስባ፣ ሓሳብ ብኸመይ ትቕበል፣ ስምዒት ብኸመይ ትቕበል ክትፈልጥ ኣለካ። ካበየናይ ስፍራ እዩ እቲ ሓሳብ ዝመጽእ ዘሎ? ካበየናይ ስፍራ እዩ እቲ ስምዒት ዝመጽእ ዘሎ? ኣብዚ እንድሕር ትቋጻጸሮ ምሕደራ ተዘይብልካ፣ ኩሉ ግዜ ክትሓዋውሶ ኢኻ። እሞ ክንጠሚ ዲና? እሞ ክንስእን ዲና? እሞ ንሕና እንዲና ክንገብሮ ኢኻ ክትብል። ናብ ምብስጫው ኢኻ ትኣቱ። ስለዚ እዚ ዝረአን ዘይረአን ዓለም ዝህቡና ሓሳባትን ስምዒታትን ዝተፈላለዩ እዮም። ንሪኦ ዘለና ዓለምን ዘይንሪኦ ዓለም ናይ ኣምላኽን ዝህቡና ሓሳባትን ስምዒታትን እንታይ እዮም? ዝተፈላለዩ እዮም። እዚኦም ክልቲኦም እንድሕር ዘይፈላሊናዮም፣ ብምንም ተኣምር ከም ብቑዓት መንፈሳውያን ካብ በሪኽ ቦታ፣ ካብቲ ናይ እግዚኣብሔር ምሉእነት ኣብ ውሽጥኻ ዘሎ ክትነብር ክሽገር ኢኻ ማለት እዩ። ሕጂ ሰብ ምፍላጥ ካልእ እዩ፣ ናይቲ ትፈልጦ ተግባራውነቱ ከዓ ካልእ እዩ። ሕጂ ትፈልጥዎ ጥቕስታት፣ ትፈልጥዎ ሓሳባት ግን ኣብ ተግባራውነት ንምእታው እየ ዝምህር ዘለኹ። ተግባራውነት እዩ ንሰብ እንታይ ገይርዎ ዘሎ፣ ንዕኡ ዝቋጻጸር ማለት እዩ። ስለዚ ምፍላይ ብኸምዚ ዝፍጠር ማለት እዩ። ስለዚ ኣብ ኣተሓሳስባ ስምዒትን እንድሕር ብግቡእ መንገዲ ዘይፈሊናዮ፣ ምፍላይ ብኸመይ ይፍጠር ዝብል ክምለሰልና እዩ። ንምንታይ ሰብ ይምቀል? ንምንታይ ሰብ ሓሳቡ ይፈላለ? ስለምንታይ ዝብል ሓሳባት በዚ እዩ ዝመጽእ ማለት እዩ። ምክንያቱ ሰባት ይመቓቐሉ፣ ሓሳቦም ፋሕ ይኣትዎ፣ ንምንታይ ንዝብል ክርድኣኩም እዩ። ንምንታይ ትፈላለ ኣለኻ? ኣምላኽ ኣይኮነን። እቲ ምሉእነት ኣምላኽ ዝሃበካ ስለ ዝተፈለየ ኣይኮነን። ስለ ዝተቋራረጸ ንሱ ኣይኮነን። ስለዚ ዓለም እዚ ናብዝን ናብዝን ስለ ዘናወጸካ ኣይኮነን። ንዓኻ ይፈላልየካ እምበር ነቲ ናይ ኣምላኽ ምሉእነት ኣይፈላልየን። ንስኻ ስለ ዝተፈላለኻ፣ ስለ ዝተመቓቐልካ፣ መንፈሳውነት ብክርስቶስ ዝሃበካ ተፈላልዩ ማለት ኣይኮነን። ስለዚ ኣብዚ ስራሕ ናይ ጸልማት ንዓኻ ፈላልየካ። ካብ ስፍራ ምሉእነት ከዓ ኣይትመላለስ። እንታይ ገዲሽዎ? እቲ ስፍራ ናይ ምሉእነት ጎደሎ ከም ዘይብሉ ይፈልጥ እዩ ዲያብሎስ። ንዓኻ ግን ነቲ ምሉእነት ምእንቲ ከይርድኣካን ከይትሕዞን ይመቓቕለካ፣ ይፈላልየካ። ምክንያቱ ካበይ ትወስድ ሓሳብ ይፈልጠካ እዩ። ካበይ ትወስድ ስምዒታትካ፣ ካበይ ትወስድ ኣለኻ ይፈልጦ እዩ። ስለዚ ናይቲ ድሮ ጎይታ ተፈጸመ ዝበሎ ናብራ ከይትነብር ይኽልክለካ ኣሎ። ስለዚ ብኸመይ ንሓስብ፣ ብኸመይ ስምዒት ንቕበል ኣገዳሲ ነጥቢ እዩ። ምኽንያቱ ንምፍላይናን ንምሉእነትና ናይ ምቁጽጻር ዓቕምናን ዝውስኖ ነጥቢ እዩ ማለት እዩ። ሓሳቡን ስምዒቱን ናይ ምቕባል ብቕዓቱ ካበይ ይወጽእ ኣሎ ሓሳብ፣ ካበይ ይመጽእ ኣሎ ስምዒታት፣ ነዚኤን ድሕሪ ዘይፈላልይወን ናይ ምፍልላይን ናይ ምልግጋብን ብቕዓት ኣብዚኤን እየን ዝረኣያ ማለት እዩ። ኣብ ኩሉ፣ ኣብ ኣገልግሎት፣ ኣብ ውልቅኻ፣ ኣብ ሰላምካ፣ ሰላምካ መቐልቅል ኢሉ ክውዕል ተኾይኑ ካበይናይ ሓሳብን ስምዒትን፣ ኣብ ሓዳርካ፣ ኣብ ኣገልግሎትካ እትቕበሎ ዘለኻ ሓሳብን ስምዒትን ካበይ እዩ? ስፍርኡ ክትፈልጦ ኣለካ። ስፍርኡ ተዘይፈሊጥካዮ እንታይ ክገብረካ እዩ? ኣብ ተፈለየ ስፍራ ከውርደካ እዩ። ስለዚ ካብ ኣእምሮ ክርስቶስ ወጺኻ ነቲ ሙሉእ ስፍራ ክትቋጻጸሮ ኣይትኽእልን ኢኻ። ኣእምሮ ክርስቶስ ተዋሂብና ዘሎ ነቲ ሙሉእ ስፍራ ዝተዋህበና ምእንቲ ክንሕዞ እዩ። ስለዚ ኣብ ሓሳብን ስምዒትን ካብ ኣእምሮ ክርስቶስ ዝወጸ እንድሕሪ ሒዝካ ግን ነቲ ሙሉእ ስፍራ ክትሕዞን ክትቋጻጸሮን ኣይትኽእልን ኢኻ። ከምዚ ናይ ኣምላኽ ኣሰራርሓ ከምዚ ምህንድስናዊ እዩ። ልክዕ ከም ህንጻ እዩ። ልክዕ ከም ናይ ኢንጂነሪንግ ኣሰራርሓ እዩ። እቲ ሓደ እንድሕር ኣፌክት ገይርካዮ፣ እቲ ሓደ እንታይ ይኸውን? ይቑረጽ። ዋይ? ልክዕ እቲ ኣሰራርሓ ከምኡ እዩ። ህንጻ እዩ። ስነ ሓሳብ ኣይኮነን። ብትኽክል ግብሪ እዩ። ሓሳብካን ስምዒትን እንድሕር ውፅእ ኢለን ካብኡ ካልእ እዩ ዝመልእ። ስለዚ እቲ ህንፃ ካልእ ይኸውን ማለት እዩ። ስለዚ በዛ ዓይነት ኣተሓሕዛ ነቲ ናሕና ምሉእነት ስፍራ ነዚ ዓመት 26 ሒዝናዮ ዘለና ካብ ናይ ምሉእነትና ስፍራ ምእንቲ ክንሓስብ፣ ካብቲ ኣብ ምድሪ እተቐመጠ ጭንቀት ወጺና ኸኣ ናይ ምሉእነት ኣተሓሳስባን ግዝኣትን ሒዝና ምእንቲ ክንብገስ፣ ስፍራ ምሉእነት ክርድኣና ኣለዎ። ስፍራ ምሉእነት ስጋዊ ነገር፣ መደባትካ፣ ጉዳይካ፣ ዝሓሰብካዮ ስለ ዘይተሳኽዐ ጎዲልካ ማለት ኣይኮነን፣ ተሪፍካ ማለት ኣይኮነን። ንሱ ኣይልወጥን እዩ። ስለዚ በቲ ታሕቲ ትሓስብ ተሊኻ ኩሉ ግዜ እንታይ ክትከውን ኢኻ? ካብ ምሉእ ሰላም ክትወጽእ ኢኻ። እቲ ጌም ክርድኣኩም ኣለዎ፣ እቲ ጸወታ ክርድኣና ኣለዎ። ስለዚ ባህሪ ዝረአ ግዝኣት ኩሉ ግዜ ግዜን ቦታን እዩ ዘሕስበካ። ፍርሕን ሞትን እዩ ዝነግረካ። ተግባርን ግብረ መልስን እዩ ዘሕስበካ ማለት እዩ። ባህሪ ዝረአ ግዝኣት እውን እንታይ ኣለዎ እቲ ባህሪ? ሓደ ጠንቅን ሳዕቤንን ጥራይ ዘስዕበካ ኩሉ ግዜ። ካልኣይ ግዜን ቦታን ጥራይ ዘሕስበካ። ብቦታ ሓስብ፣ ብግዜ ሓስብ። ምኽንያቱ ኣብ ዘለኣለማዊ ህይወት ኮይኑ ኣይኮነን ዝሓስብ። ስለዚ ከምዚ ካብቲ ምድሪ ፍንትት ከም ዘይበልና እዩ እቲ ሓሳብ ክነግረኩም ደልየ። ኣማኒ ብምሉኡ ካብቲ ናይ ምድሪ ሓሳብ ፍንትት ከም ዘይበልና እየ ክነግር ደልየ። ምኽንያቱ ኩሉ ግዜ ብግዜን ብቦታን ኢና ንግደስ፣ ብጠንቅን ሳዕቤንን ኢና ንግደስ፣ ብኣክሽን ሪኣክሽን ኢና ንኸይድ። ሓደ ሰብ ተተዛሪቡካ ሪኣክሽን ተዘይጌርካሉ ዓራትካ በቃ ግልብጥብጥ ክትብል ኢኻ ትሓድር። ዋይ ሓደ ሓሳብ ሂቡካ ናታ ተግባር ግብረ መልሲ ተዘይሂብካያ በቃ ሰላትካ ስምዒትካ ንሂሮም እዮም ዝሓድሩ። ዝረአ ዓለም ከምኡ እዩ። እዚ እንድሕር ናይ ዝኾነ ሓሳብ ንዓኻ ዝጎድእ ይኹን ንዓኻ ዝጥዕም ይኹን እንድሕር ግብረ መልሲ ተዘይሂብካ ዘይትድቅስ ተኾይንካ ኣብ ዘለኣለማዊ ህይወት ኣይኣተኻን፣ ኣብ ምሉእነት የለኻን። ኣይተቋጻጸርካዮን እቲ ምሉእነት ዝተዋህበካ። ጌና በቲ ኬሚካል ኢኻ ትሓስብ ዘለኻ። የሱስ ክርስቶስ ነቶም ዝጸረፍዎ ሲ መሊሱ እንታይ ኣይገበረን? ኣይጸረፈን እዩ ዝብል። ሪኣክሽን ኣብኡ የለን። ናይ ሪኣክሽን ዓለም የብሉን የሱስ ክርስቶስ። ጸሪፍኒ ኢሉ ክጸርፍ ኣይዳናደን እዩ። ደፊእኒ ኢሉ ኣይደፍእን እዩ። ዝገርም። ካብ ኣፉ እንታይ ኢሉ? በደል ኣይተረኽበን። ዋይ ንዝጸረፍዎ ይጸርፍ። ከምዚ ተጸሚሙ ገለ ኣይኮነን። ኖ፣ ኖ፣ ስፍርኡ እዩ። ካብ ስፍርኡ ኣይተንቀሳቐሰን። ካብ ስፍርኡ ኮይኑ ይዛረብ። ኣብቲ ናቱ ዓለም፣ ኣብቲ ናቱ ስፍራ ግብረ መልሲ ምሃብ ዝበሃል የለን። የለን። ካበይ ክመጽእ ጸፍሪ? ጸሪፉኒ፣ ደፊኡኒ ዝበሃል የለን። ስለዚ ካብቲ ናይ ኣቦኡ ስፍራ ከይወጸ እዩ ዝዛረብ። That's why ሎማዓንቲ ሰብ ተረጊጽዎ፣ ዋይ፣ ኣነ ወዲ ክስቶ ከርእየ፣ እግርኻ እንዳንቀጥቀጥካ። ኣማኒ እየ ዝብለኩም ዘለኹ። ከርእየ እንዲ ኣነ ደኣ ካብ መን ድየ ተወሊደ? ወይ ካብቲ ዘይጠፍእ ዘርኢ ከም ተወልደ ቀደም ርስዑ። ከምዚ ሎሚ ኮይኑ ረኺቡኒ እምበር እንዳበልካ በቃ እጅግኻ እንዳሰፍሰፍካ ትኣትዋ ማለት እዩ። እስኪ ካብዛ ዓለም እዚ ወፂኤ በሉ እስኪ። ካብዛ ዓለም ወፂኤ በሉ። ካብዚ ግብሪ መልሲ እንተዘይሂበ በሉ። ንዝተዛረበኒ መልሲ እንተዘይሂበ ዝብል ሓሳብ በሉ። ካብዚ በሉ ወፂኤ በሉ። ክርስትና ጥዑም እዩ። ካብቲ ምሉእነት ተሓሲብካ ዝጸርፉኻ ከማን መዓር ኮይኑ እዩ። ካብቲ ጸርፊ ምሽ ይመጽእ፣ ንዓኻ ግን ክትቅበሎ ከለኻ ብፍቕሪ ስለ ትቕበሎ መዓር ኮይኑ ይኣቱ። ምኽንያቱ ኣብ ላዕሊ ኩሉ ናይ ምቕያር ብቕዓት ኣለካ። ኣብ ስፍራ ናይ ኣምላኽ ተኾይንካ ማለት እዩ። ምኽንያቱ ናባኻ ኣይወድቕን እዩ። ጸርፊ እቶም ዝጸርፉኻ ናባይ ወደቐ እዩ ዝብል። ኣበይ ተሃሊኻ ጥራይ ኢኻ ትቕበሎ። ብታሕቲ ተሊኻ ግን ርእስኻ ሓመድ ይገብረካ። ዋይ ኣብ ስፍራኻ የለኻ። ጸርፊ ዝሰርሕ ኣብ ስፍራኻ ተዘይሃሊኻ እዩ። ማህረምቲ ዝሰርሕ ኣብ ስፍራኻ ተዘይሃሊኻ እዩ። ዓለም ምሉእ ወላ በትሪ የውርደልካ ኣብ ስፍራኻ ተዘይሃሊኻ እዩ። እስጢፋኖስ ኣብ ስፍርኡ ስለ ዝነበረ ብዳርባ እምኒ ክቐትልዎ ከለዉ እንታይ ይርኢ ነይሩ? ጻዕዳ ክዳን ዝተኸደነ ሰብኣይ ይርኢ ነይሩ። ምኽንያቱ ካብ ስፍርኡ ኣይወረደን። ኣብኡ እተዛረቦ ዘረባ ከማን ዝገርም እዩ። ኣብ ስፍርኡ ኮይኑ ዝተዛረቦ ዘረባ ኣቦ ኢሉ ዝገብርዎ ኣይፈልጡን እዩ። ናይ ፍቕሪ ቋንቋ ተዛሪቡ። ይገርም። ነቶም ብደብረ እምኒ ኣብ ዝስግኡ ስምዒት ዝፈጥር ዘይኮነስ ብኽያት ዝፈጥር፣ እምኒ እንዳወደቐ ከሎ ግን ንሱ ካብ ስፍርኡ ኣይተንቀሳቐሰን። ዝገብርዎ ኣይፈልጡን እዮም እሞ ኣይትሓዘሎም። ስለዚ እዚ ናይ ከምዚ ተጸሚምካ ተምጽኦ ነገር ኣይኮነን። እንታይ ናይ ስፍራኻ ጉዳይ እዩ። ኣብቲ ዘለኻዮ ዳይሜንሽን፣ ኣብቲ ዘለኻዮ ቦታ ኣብኡ ኮይንካ ትቕበሎ ተሊኻ ኢኻ ነቲ ሰብ ብዓይኒ ምሕረትን ፍቕርን ትሪኦ። ሪኣክሽን ክትገብር ኣይትደናደንን ኢኻ። የለን ኣብኡ ከምኡ። ኣብ ስፍራ ስጋ ተሊኻ ግን ግድን ኢኻ ሪኣክሽን ትገብር። ስፍራ ስጋ ከምኡ እዩ። ኣክሽን ሪኣክሽን እዩ። ፊዚክስ ናይ እዚ ክስታይ እዩ። ኣብቲ ታሽዓይ ገለ ተምሃርኩሞ ማለት እዩ። For every action there is reaction። ድሓር እኳ ፊዚክስ ንባዕሉ ከማን ሓሊፉ እዩ ናብ መንፈሳውነት ኣትዩ። እቶም ሳይንቲስትስ ንባዕሎም እንታይ ከይዶም ሓሊፎም፣ መንፈሳዊ ዓለም ኣይተረድኦምን፣ ኣንኮንሽየስ ዝብል ኣትዮሞ። ስለዚ ስፍራ ምሉእነትካ ብሓቦ ብኒሕ ገለ ኣይመጽን እዩ። ከም በሎ ከምዚ ተጨቢጥካ ኣይመጽን እዩ። ስፍራ እዩ፣ ስፍራ እዩ። ኣብቲ ታሕቲ ተሊኻ ከምኡ ኢኻ ባይ ፕሪንስፕል። ኣብቲ ስፍራ ኣብ ላዕሊ ተሊኻ ግን ከምኡ እዩ። ዝጸርፈካ ፍቕሪ ኢኻ። ንኹሉ ሕማቕ ብሰናይ ኢኻ ትፈድዮ እምበር ብሕማቕ ኣይትፈድዮን ኢኻ። እዚ ሕጂ ከም ፊደል ተሒዝካዮ እንታይ ጥራይ ክገብረካ፣ ከምኡ ከም ዝግበር ኢኻ ትፈልጥ፣ ግን ኣይትገብሮን ኢኻ። ኣብቲ ስፍራ እንተሊኻ ግን ትገብሮ ኢኻ። ሕጂ ናይ ስፍራኻ ጉዳይ እዩ እምበር እንታይ ኾንካ ይቕረ ዘይትብለሉ ገለ ኢልና ንልምኖ ገለ ዘጋጥም ንምንታይ እዩ እንተ ኢልኩሞ ናይ ስፍራ ጉዳይ እዩ እምበር ልክዕ ኣብ ስፍሩ ምስ ተመልሰ ቀዳማይ ብፍቕሪ ዝሪኦ ንሱ እዩ። ሰብ ከተዓረቐካ ኣይከኣልን እዩ። ንዓኻ ከቢድካዮ ገለ ተዓሪቑ ከማን ካብኣ ነኺስዋ 10 ዓመት እያ ትገብር። ናይ ቦታ ጉዳይ እዩ ዕርቂ እምበር ናይ ዘረባ ኣይኮነን። ኣብ ስፍራ ኣምላኽ ተሊኻ ጥራይ ኢኻ ትሓድግ። እንተዘይኮነ ኣብዚ ስቶር ኣሎ፣ ኣብቲ ስቶር ሒዝካዮ ኢኻ ትኸይድ። ወይ ደጊምካዮ ካልኣይ ወይ ሳልሳይ፣ ኣነ እኮ ዓሚ እውን እኮ ክዕዘበካ ኢለ እየ። ገና ገደፍካዮ፣ ክዕዘበካ ኢለ እየ። ካልኣይ ምስ ደገምካ፣ ሳልሳይ ምስ ደገምካ ቀይሕ ዘብል ኣካይዳ ትኸይድ። ዋይ ስፍራ ትቕይር የለኻን። እንታይ ኢኻ ንዕኡ ኢኻ ትዕዘቦ ዘለኻ ማለት እዩ። የሱስ ጌታ ነው። ስለዚ ነጣኹም ዘሎ እዚ ባህሪ እዚ በልዎ፣ ካብ ምሉእነትካ ዘውርድ በሉ ኣይኮነን። ንስኻ ግን በልዎ በቲ ኣብ ኣካልካ ዘሎ ሓሳብን ስምዒትን ትቕበል ተኾይንካ በልዎ፣ ንሓውኻ በልዎ በታ ኣብ ምልኣት ዘለካ ስፍራ ክትሪኦ በልዎ ዓቕሚ ክትስእን ኢኻ በልዎ። እዚ ሕጂ ሰሪሕና ነምጽኦ ገለ ኣይኮነን። እንታይ ደኣ እቲ ምርዳእ ናይ ክርስቶስ ኣባና እንታይ ክኸውን ኣለዎ? ክዓቢ ኣለዎ። ካብዚ ብኸመይ ኢኻ ትወጽእ? ካብ ንቕሓት ርእስኻ ወጺኻ ኣብ ንቕሓት ኣምላኽ ምዕባይ ማለት እዩ። የሱስ ጌታ ነው። ስለዚ እቲ ቀጺል ንሪኦ ነጥቢ ናይ ንቕበሎን ንኣምኖን ንግዝኦን ዓለም ምስትብሃል። ሕጂ ንቕበሎ ንኣምኖን ንግዝኦ ዘለና ስፍራ ከነስተብህለሉ ኣለና። ምኽንያቱ እዚ ናቱ ዓለማዊ ኩነት ይፈጥር እዩ። እንታይ ክትቅበል ትውዕል ኣለኻ? ነቲ ትቕበሎ ክትኣምኖ፣ ንዝኣመንካዮ ኸዓ ክትግዝኦ ባህሪ እዩ። ኣብ ቃል ኣምላኽ እንታይ ይብል? ዝኣመንኩሞ ኣምላኽኩም ክኸውን እዩ ዝብል። እንታይ? ዝኣመንካዮ እንታይ ክኸውን እዩ? ኣምላኽካ ክኸውን እዩ። እንድሕር ነቲ ነገር እንድሕር በቃ ኣብኡ ተቐቢልካዮ፣ ኣብኡ ሓሳብ ኣእቲኻ፣ ኣብኡ ኣሚንካዮ፣ ኣብኡ ኸዓ ተተገዚእካ እንታይ ክኸውን እዩ? ንሱ ኢኻ ክትከውን። ስለዚ በዚ ሓሳብ እዚ እንታይ ክትኮኑ ኣለኩም? ኣብ ትቕበሎን ትኣምኖን ትግዘኦን ክትሪኦ ኣለካ። ካበየናይ ስፍራ እዩ? ካብ ናይ ምሉእነት ስፍራ እንተዘይኮይኑ እንታይ ክገብረካ እዩ ማለት እዩ? ኩሉ ግዜ ኣብቲ ናይ ዓለም ስፍራ ክሕዘካ እዩ። ዝተፈላለየ ቦታ ምስ ከደ ሰብ ናይቲ ከተማ ዘለዎ ዓለም ይቕበሎ፣ ምስ ተቐበሎ ይኣምኖ፣ ድሕሪኡ ግዙእ ናቱ እዩ ዝኸውን። ምክንያቱ ዝኾነ ከተማ ናቱ ሲስተም ኣለዎ፣ ናቱ ዓለም ኣለዎ። መጀመርታ ክትቅበሎ እዩ ዘገድደካ። ኣጽንዓዮ ብለካ። ምስ ተቐበልካዮ ክትኣምኖ ክትጅምር ኢኻ። ክትኣቱ ከለኻ ብሓዊ ምስ ዝኸድካ ማለት እዩ። ምስ ኣመንካዮ ኸዓ ክትግዝኦ ኢኻ። ፈቲኻ ዘይኮነስ በፍንጫ። ምኽንያቱ ንሰላትካ፣ ንደምካ፣ ንስምዒታትካ እንታይ ሂብካዮ ኢኻ? ኣቐቢልካዮ ኢኻ። ንሱ እዩ ዝዛረበካ ሽዑ። ንሱ ኣሰራርሓ ናይ ሰውነትካ ከምኡ እዩ። ንዝኣመኖ እዩ እንታይ ዝኸውን? ዝግዛእ። ስለዚ ኣብ መጀመርታ ክትወስዶ ከለኻ ካበይናይ መጺኡ ሙሉእ ስፍራ ናቱ እንተዘይርኢኻዮ እንታይ ኢኻ ትኸውን ማለት እዩ? ግዳይ ኢኻ ትኸውን ማለት እዩ። እግዚኣብሔር ይባረኽ። ስለዚ ርእስኻ ዝሃበካ ግዝኣት ምቁጽጻር፣ ኣምላኽ ዝሃበካ ግዝኣት ከኣ ምቁጽጻር። እዚአን ክትፈላልዩ ኣለኩም። ርእስኻ ዝሃበካ ግዝኣትን ኣምላኽ ዝሃበካ ግዝኣትን ፈላሊኻ ተዘይተቋጻጺርካዮ ሓዊስካ ክትሕዞ ኢኻ። ርእስኻ ዝሃበካ ቁጽጽርን፣ ሰብ ሕጂ ብርእሱ ክቋጻጸር እዩ። ከምዚ እንተኾይኑ ኣምላኽ ዝሃበካ ኣይኮንካን ትቋጻጸር ዘላ። ስለዚ ርእስኻ ዝሃበካ ቁጽጽር ከኣ እንታይ ክገብረካ እዩ? ካብ ሙሉእነት ከውጻእካ እዩ። ምኽንያቱ ሙሉእ ኣይኮንካን፣ ክትሕዞ ኣይትኽእልን ኢኻ። ርእስኻ ዝሃበካ ጸብጻብ፣ ርእስኻ ዝሃበካ ስምዒት፣ ርእስኻ ዝሃበካ ቤተሰብ፣ ከባቢ፣ ጉዳያት፣ ገለመለ ገለ ኣኻኺብካ ክትቋጻጸር ትሓስብ ተሊኻ፣ ናይ ርእስኻ ዓለም እዩ፣ ናይ ርእስኻ ምቁጽጻር እዩ። ኩሉ ግዜ ግን መጉዳእቲ ኣለዎ። ምኽንያቱ ኣምላኽ ዝሃበካ ምቁጽጻር ኣይኮነን። ኣምላኽ ዝሃበካ ምቁጽጻር ግን ኣብ ክርስቶስ ስለ ዝኾነ ሙሉእ እዩ። ኩሉ ከምኡ እዩ። ሰብ ሓያል ስለ ዝኾነ ቤቱ ብርእሱ ክቋጻጸራ፣ ገለ ተገዚኡ ባዕሉ ክቋጻጸራ፣ ገለ ባዕሉ ክቋጻጸራ እዩ ዝሓስብ። ሕጂ እቲ ምቁጽጻር ናይ ርእሱ ስለ ዝኾነ፣ ናይ ርእሱ ሓይሊ ስለ ዝኾነ፣ ኩሉ ግዜ እንታይ እዩ ዝገብሮ? ኣብ ስምዒትን ሓሳብን ናይቲ ዝተቋጻጸሮ ዓለም እዩ ዝሕዞ። ድሮ እዚ ሙሉእነት ናይ ኣምላኽ ኣይኮነን ዝሕዞ። ኣምላኽ ኣይኮነን ዝቋጻጸሮ ዘሎ፣ ርእሱ እዩ ዝቋጻጸር ዘሎ። ምኽንያቱ ኣምላኽ ርእስና ብዝጠንጠንና እዩ ዝቋጻጸረና። ስለዚ ነገራትካ ኸዓ ስጋዕ ዘይጠንጠንካዮ ኣምላኽ ኣይቋጻጸርን እዩ። ክልተ ሓያላት ኣይቋጻጸርዎን እዮም። ምኽንያቱ እምነት የብልካን ኣብ ክርስቶስ። ንኣምላኽ ብእምነት ኢኻ ተስምሮ። ስለዚ ንኣምላኽ ተረኪብካዮ ብእምነት ክቋጻጸሮ ኣይተረዳእካን፣ ወላ ንህይወትካ ማለት። That's why ሰብ ንርእሱ ወላ ብናቱ ቴክኒክ እዩ ክቋጻጸራ ዝሓስብ። ምኽንያቱ ኣምላኽ ከም ዝቋጻጸሮ ኣይኣመነን። ስርሑ ከም ዝቋጻጸሮ ኣይኣመነን። ማሕበሩ ከም ዝቋጻጸሮ ኣይኣመነን። ስለዚ ካብቲ ሙሉእነት ኣይቋጻጸርን እዩ፣ ካብ ስጋ እዩ ዝቋጻጸር፣ ካብ ዓለም እዩ ዝቋጻጸሮ። ዶላር ከቢራ ሸሪፋ ክብል እዩ ዝውዕል። ዶላር ወሪዳ ደይባ ክብል እዩ ዝውዕል። ዋይ? ካብኡ እዩ ዝቋጻጸሮ። ስለዚ ቀልጢፍካ ምስቶም ዓለውያን ማዕረ ስቓይ ኢኻ ትሕልፍ። ድሮ ኣብቲ ተሓሳስባ ስፍራ ስለ ዘይወፅኻ፣ እቲ ድኻምን ስምዒትን ቃንዛን ማዕረ ምስቲ ዓለም እንታይ ይገብረካ? ጧዕዋዕ ብለካ። ስለዚ በዚ ዓይነት ኣገባብ እንተሒዝናዮ፣ ሒዝናዮ ዘለና ክርስትና ኣዝዩ ክጎድኣና እዩ። ስለዚ ርእስና ናይ ምጥንጣን ማለት ድሮ ኣብ ኣምላኽ ምትእምማን ምህላው፣ ኣብ ኣምላኽ ብእምነት ምምልላስ፣ በቲ ናይ ኣምላኽ ፍቕሪ ምምልላስ ማለት እዩ። ስለዚ ኩሉ ኣብ ቃል ኣምላኽ እንታይ ኢሉ? ንኹሉ ኸዓ ኣብ እግሩ ኣግዚእዎ ይብል። ስለዚ እቲ ኮንፊደንስና ካብቲ ንክርስቶስ ዘግዝኦ እዩ ዝብገስ። እሱ ኸዓ ሓቂ እዩ። ንክርስቶስ ተግዚእዎ፣ ንሕና ኸዓ ኣብ ክርስቶስ ተሊና፣ ኩሉ እንታይ ኮይኑ እዩ? ኣብ ትሕተና ተገዚኡ እዩ። That's why ካብ ስፍራ ሙሉእነት እንታይ ክንከውን ዘለና? ክንመላለስ ኣለና። ስምዒትካን ኣመን ትሪኦን ትሰምዖን እንድሕር ዝቋጻጸረካ ሃልዩ እንታይ ኣይኮንካን? ርእስኻ ኣይጠንጠንካን። ምክንያቱ ትሪኦን ትሰምዖን እዩ ኻ ትቋጻጸር። ሰብ ዝሪኦን ዝሰምዖን እዩ ዝቋጻጸር። እዚ እንተኾይኑ ካብ ስፍራ ስጋ ኣይወፅን። ካብ ስፍራ መንፈስ፣ ካብ ስፍራ ክርስቶስ ዝቋጻጸር ተኾይኑ ግን እንታይ እዩ? ካብ ዓይኑን እዝኑን ዝሃብዎ ሓሳብን ስምዒትን ኣይቋጻጸርን እዩ። ካብ መንፈስ እዩ ዘመሓድር። ካብ ግዝኣት ኣምላኽ እንታይ ዝገብር? ዘመሓድር። ነጣኹም ዘለኹም በልዎ፣ ካብ መንፈስ ኣመሓድር በልዎ። ንምንታይ እዩ እንተኢልኩም፣ ስምዒትካ ሓቂ ኣይኮነን። ዓይንኻ ዝእክቦ ሓቂ ኣይኮነን። ምሕረት የብሉ፣ ፍቕሪ ይብሉ፣ ፈራዲ እዩ። ቃል ኣምላኽ ካብ ወንጌል ማቴዎስ ምዕራፍ 7 እንታይ ኢሉ? ንሓደ ሰብ ኣይትፍረድ። ማለት እንታይ ማለት እዩ? ክትፈርድ ኣይትኽእልን ኢኻ፣ ድሮ ተፈሪድዎ ኣሎ። ቃሉስ እንታይ ገይርዎ ኣሎ? ፈሪድዎ ኣሎ ንኹሉ ዓለም። እዚ ቃል እዚ እንታይ ክገብረኩም እዩ? ኣነ ኣቦይ ወይ ኣነ ኣይኮንኩን ዝፈርደኩም ኢሉ የሱስ ክርስቶስ። እዚ ኣነ ካባይ ዝወፅእ ዘሎ ቃል ሕጂ እንታይ ክገብረኩም እዩ? ክፈርደኩም እዩ። ሰብ ዘ ሞመንት ሓሶት ክገብር ከሎ ይፍረድ እዩ። እስኻ ምፍራድ ካልእ ኣየድልየካን እዩ። ድሮ እቲ ቃል እንታይ ገብረ እዩ? ይፈርዶ እዩ። ኣብ ሕልና ኣለዎ፣ ኣብ ውሽጢ ሓቂ ኣለዎ። ኣብ ስፍራ ምሉእነት ክወፅእ ከሎ ይፈርዶ እዩ። ከምኡ ገይርዎ እዩ ባይ ዲዛይን። እግዚኣብሔር ባይ ዲዛይን ኣብ መንፈስ ተሪኢኻዮ ሲ ኣበይ ይሓድር ኣሎ ስትሪኦ ኢኻ። ስለዚ ክትፈርዶ ብስጋ የብልካን። ኦልሬዲ እቲ መንፈስ ርእይዎ ኣሎ፣ እቲ መንፈስ ከዓ ይነግሮ እዩ። ዳትስ ዋይ ካብ ምሉእነት ንዓኻ ኣይወፃእካን እዩ። ካበይ ኣይወፃእካን እዩ? ካብ ምሉእነት ኣይወፃእካን። ስምዒት ግን ካበይ የውፃእካ? ስጋ ካበይ የውፃእካ? ካብ ምሉእነት የውፃእካ። ኢየሱስ ጌታ ነው። ሎሚ በልዎ፣ ካብ ስፍራይ ኣይነቃነቕን እየ በሎ። ካብ ስፍራይ ኣይነቃነቕን እየ በሎ። ካብ ስፍራይ ኣይነቃነቕን እየ በሎ። ካብቲ ላዕለዋይ ስፍራ በሎ። ካብቲ ናይ ኣምላኽ ስፍራ በሎ። ቆሎሴ እንታይ ይብል? ደጊም ምስ ክርስቶስ ተንሲእኩም እንተኾይንኩምስ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ኢሉ። ዳትስ ዋይ እዚ እዩ፣ እዚ ኩሉ መቓቒልና ክርድኦ ዝፈተንና እንታይ እዩ? ድሮ እቲ ስራሕ ናይ ኣምላኽ ካብ ላዕሊ፣ ሓሳብ ናይ ኣምላኽ ካብ ላዕሊ እዩ። ስለዚ ንዓና ግን ኣጸቢቕና ባህርና፣ ግዝኣትና፣ ስፍራና ምፍላጥ ብስነ ሓሳብ ኣይኮነን ዝቕየር። እንታይ ደኣ ስፍራ ኢኻ ትቕይር። እግዚኣብሔር ንስፍራ ከቐይረና እንተ ዘይደሊ ነይሩ፣ ምስ መጸ ኢየሱስ ክርስቶስ ኣብዚ ኮለና ባህርኹም ቀይሩ ምበለና። ግን ኣይኮነን። እዚ ድሮ እንታይ እዩ? ጠባሪ ዓለም እዩ። ጌጋ ሓሳብ ዝመልአ እዩ። ብጠንቅን ሳዕቤን ይዛረብ። ብተግባርን ብግብረ መልስን ዝነብር፣ ብግዜን ቦታን ዝነብር ዓለም እዩ። ኣብዚ ከለኹም ባህርኹም ቀይርኩም ተመላለሱ እምበለ ኣይኮነን። እንታይ ደኣ ስፍራ ቀይር እሞ፣ ስፍራ ምስ ቀየርካ ግን እንታይ ግበር? ጎይታ ዝበለካ ተዛረብ። ካብቲ ኣብ ላዕሊ ዘሎ እንታይ ግበር? ነዚ ታሕቲ ምልኣዮ። ብፍልጠት ኣምላኽ፣ ብሓሳብ ኣምላኽ፣ ብፍቕሪ ኣምላኽ እንታይ ግበሮ? ቤትካ እንታይ ግበሮ? ምልኣዮ። ስድራ ቤትካ ምልኣዮም። ክርስቶስ ጥራይ የእትወሎም ማለት እዩ። እግዚኣብሔር ይባረኽ። ሎሚ ኣብ ቤትና ክርስቶስ ክመልእ እዩ። ኣብ ስራሕና ክርስቶስ ክመልእ እዩ። ኣብ ኣገልግሎትና ክርስቶስ ክመልእ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ንጎይታ ተረድኦ ተልዩ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ሎሚ ይበልዎ። እዚ ዓመት እዚ በዚ ዝተዋህበካ መንፈሳዊ ምርዳእ ካብ ምልኣት ተመላለስ። ስፍራኻ ኣለልዮ። ካብ ስፍራኻ ኸኣ ተመላለስ በልዎ። ስፍራኻ ኣበይ ኣሎ በልዎ። ኣበየናይ ግዝኣት ኣለኻ? ኣስተውዒልካ ተመላለስ በልዎ። ንዕኡ እንተዘየስተውዒልካዮ በልዎ፣ ከባቢኻ በልዎ ክዝውረካ እዩ በልዎ። ዓለም ክትዝውረካ እያ በልዎ። ስምዒት ክዝውረካ እዩ በልዎ። ሰባት ክዝውሩኻ እዮም በልዎ። ስፍራኻ ስለ ዘይፈለጥካ በልዎ። ካብ ስፍራኻ ስለ ዘይትዛወር፣ ካብ ስፍራኻ ስለ ዘይተመሓድር፣ ካብ ላዕሊ ስለ ዘይተመሓድር በልዎ። ዓለም ክትገፍዓካ እያ በልዎ። እግዚኣብሔር ግን ድሮ በልዎ፣ ካብ በሪኽ ቦታ በልዎ፣ ካብቲ ከረን ጽዮን በልዎ፣ ካብቲ ናይ እግዚኣብሔር ቦታ፣ ካብ የማን ኣምላኽ በልዎ፣ ካብቲ ስፍራ እቲ በልዎ፣ ብደንቢ በልዎ፣ ኣመሓድር በልዎ፣ ንስምዒትካ በልዎ፣ ንሓሳብካ በልዎ፣ ንስጋኻ በልዎ፣ ካብኡ ኣመሓድራ በልዎ፣ ካብኡ ሕዛ በልዎ፣ ካብኡ ሕዞ በልዎ፣ ንስራሕካ ካብኡ ሕዞ በልዎ፣ ንቤትካ ካብኡ ሕዞ በልዎ፣ ንሓውኻ ካብኡ ሕዞ በልዎ፣ ንኣገልግሎትካ ካብኡ ሕዞ በልዎ፣ ንኹሉ ካብኡ ሕዞ በልዎ፣ ካብቲ ናይ ክርስቶስ ስፍራ፣ ካብቲ ናይ እግዚኣብሔር ስፍራ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ሎሚ ካብቲ ስፍራ እቲ ዘነቓንቐና ሓይሊ የለን። ናይ ጸላኢ ሓይሊ ወዲቑ እዩ። ሃሌሉያ። ናይ ጸላኢ ምኽንያት ወዲቕ እዩ። ሃሌሉያ። ሎሚ ካብ ስፍራኻ ኣይትነቓነቕን ኢኻ። ነጣኹም ዘለዎ ሕዛ ብሎ፣ ካብ ስፍራኻ ኣይትነቓነቕ ብሎ። ካብቲ ኣምላኽ ዘቐመጠካ ብሎ፣ ካብቲ ክርስቶስ ዘቐመጠካ፣ ካብቲ እግዚኣብሔር ዘቐመጠካ፣ ካብኡ ኣይትነቓነቕ ብሎ። ካብቲ ናይ ሓይሊ ቦታ ብሎ፣ ካብቲ ናይ ስልጣን ቦታ ብሎ፣ ካብቲ ናይ ፍቕሪ ቦታ ብሎ፣ ካብኡ ኣይትውረድ ብሎ፣ ካብኡ ኣይትውረድ ብሎ። ንሱ እዩ መልክዕካ ብሎ፣ ንሱ እዩ ቦታኻ ብሎ፣ ንሱ እዩ ስፍራኻ ብሎ። መልክዕ ካብኡ እዩ። ሃሌሉያ። መልክዕ ካብዛ ዓለም ኣይኮነን። መልክዕ ካብቲ ስፍራ ናይ ጎይታ እዩ። ኣብቲ ናይ ኣምላኽ የማናይ ስፍራ እዩ። ሃሌሉያ። ኣብቲ የማናይ ስፍራ እዩ። ሃሌሉያ። ኣብ በረኽቲ እዩ ናትካ መልክዕ። ሃሌሉያ። ኦ፣ ተልክም ይሄድ ይፈልግ ኣሎ። የኔ እርካታ ላንተ ክብር ነው። ላይ ላይ ይቅርብንና ይስተም ሕይወቴ በልውና። የኔ እርካታ ያንተ ክብር ነው። ላይ ላይ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። መንፈስ ቅዱስ፣ ራፓፓፓፓፓፓፓ፣ ሻካቶራባዳስ፣ ካቶራባዳስ። ቅዱስ ሙላይ ተቆጣጠረ፣ ሌላ ሕይወት አይኖርም። ሙላይ ተቆጣጠረ፣ ሌላ ሕይወት አይኖርም። ሙላይን የተቆጣጠረ ሌላ ሕይወት አይኖርም። ሙላይ ተቆጣጠረ፣ ሌላ ሕይወት አይኖርም። እግዚኣብሔር ይባረኽ። የማናይ ኢድኩም ሓፍ ኣብላ። ሃሌሉያ። ሎሚ ስፍራኻ ብምልኣት ክትቆጻጸር ኢኻ። ኣምላኽ ዝሃበካ ስፍራ ክትቆጻጸር ኢኻ። እግዚኣብሔር ዝሃበካ ስፍራ ክትቆጻጸር ኢኻ። እቲ ሓያል ጅግና ዝሃበካ ስፍራ ክትቆጻጸር ኢኻ። ኩነታት ኣይቆጻጸረካን እዩ። ስጋ ኣይቆጻጸረካን እዩ። ዓለም ኣይትቆጻጸረካን እያ። ወዲ ኣምላኽ ዝሃበካ ኢኻ ትቆጻጸር። ኣምላኽ ዝሃበካ ኢኻ ትቆጻጸር። ሎሚ ቅብኣት ኣብ ልዕለኻ ክፈስስ እዩ። ሓይሊ ኣምላኽ ኣብ ልዕለኻ ክፈስስ እዩ። ኣብ ስልጣን ኢኻ ዘለኻ። ኣብ ሓይሊ ኢኻ ዘለኻ። ካብቲ ስፍራ ስልጣን ክትመላለስ ኢኻ። ካብቲ ስፍራ ሓይሊ ክትመላለስ ኢኻ። ካብቲ ስፍራ በረኸት ክትመላለስ ኢኻ። ካብቲ ስፍራ ቅብኣት ክትመላለስ ኢኻ። ካብቲ ስፍራ ሓይሊ ክትመላለስ ኢኻ። ሎሚ ናይ ፍረ ዓመትካ እዩ። ናይ ክብሪ ዓመትካ እዩ። ናይ ሓይሊ ዓመትካ እዩ። ናይ ምቕናዕ ዓመትካ እዩ። ናይ ምጉያይ ዓመትካ እዩ። ብሓይሊ ክትወጽእ ኢኻ። ብኽብሪ ክትወጽእ ኢኻ። ብኽብሪ ክትወጽእ ኢኻ። ኦራ ፓፓፓፓፓፓፓ። ራካቱላ ባሃታ ዚላ ባንዳ። ሎማዓንቲ በኽናፍ ክትወጽእ ኢኹም። ካብ ስፍራኻ ክትወጽእ ኢኻ። ናብቲ ናይ ኣምላኽ ስፍራ፣ ኣብ ስጋዊ ዘበለ፣ ዓለማዊ ዘበለ፣ ኩነታዊ ዘበለ ሎሚ ኣይትቕመጥን ኢኻ። ሎሚ ዝተፈላለየ ኣርእስቲ ሒዝኩም ዝኸበደኩም ማለት እንታይ ማለት እዩ? ስፍራኻ ቀይረካ ዝፍትን ማለት እዩ። ቀሊል ከይመስለኩም። ቀሊል እዩ። ሰብ ስፍራ ክቕይር። ገንዘብ የስእኖ ጸልማት። ገንዘብ ምስ ዓጸዎ እንታይ ይሓስብ? ዘይሕሰብ ይሓስብ። ስለዚ ሶሊድ ዝኾነ፣ ሕጂ ኣብዚኣ እታ ጥበብ እንታይ እያ? ገንዘብ ይሃሉ ኣይሃሉ ሰላምካ ክትቆጻጸር ኣለካ። ምሉእነትካ ክትቆጻጸር ኣለካ። ምክንያቱ ቃል ኣምላኽ እንታይ እዩ ዝብል? መንግስትን ጽድቅን መጀመርታ እዩ ዝብል፣ ካልእ ኩሉ ኸኣ ክውስኸኩም እዩ። ተጻባኣይ ድዩ ጠጠው ኣቢልዎ ዓጊትዎ፣ ንስኻ ግን ኣብ ሰላም ኮንካ ጸሊ። እሱ ኣይጎድልን እዩ። ብናትካ ስራሕ ኣይኮነን ተዋሂቡካ። ክርስቶስ እዩ ዋጋ ከፊሉ እንታይ ገይሩካ? ኣቐሚጡካ። ስለዚ ካብ ታሕቲ ለመም እንዳበለ ዝመጽእ ዝስሕብ እንታይ እዩ ትገብሮ ንባኻ? ቦታ ኣይትህቦን ኢኻ። ጉዳይ ዘይምስላጥ፣ ኩነታት ናይ ምድሪ፣ ስጋዊ ነገር፣ እዚታት እንታይ እዩ ዝገብረካ? ነቲ ናይ ምሉእነትካ ኣተሓሳስባ ክሃርም እዩ ዝመጽእ። ንስኻ ግን ነበር፣ ነበር ኢኻ ትብሎ። ሃሌሉያ። ጎይታ ምሉእ ኢኻ፣ ኣነ ኸኣ ምሉእ እየ በልዎ። በቲ እተቐመጥኩ ምሉእ እየ ዝሓስብ በልዎ። በቲ ጎይታ ዘቐመጠኒ እየ ዝሓስብ በልዎ። በቲ ኣብ የማን ኣምላኽ እተቐመጥኩ ብኡ እየ ዝሓስብ በልዎ። ነገራት ኣየውርድን እዮም በሎ። ጉዳያት ኣየውርድን እዮም በሎ። ዜናታት ኣየውርደንን እዩ በሎ። ሓበሬታ ኣየውርደንን እዩ በሎ። ኩነታት ኣየውርደንን እዩ በሎ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ኩነታት ኣየውርደንን እዩ በሎ። ኩነታት ኣየውርደንን እዩ በሎ። ነገራት ኣየውርደንን እዩ በሎ። ኦራ ፓ ፓ ሻባ ፓ ፓ። ሎሚ ኩነታትካ ብሓድሽ ክብሪ ክወጽእ እዩ። ብሓድሽ ክብሪ ክወጽእ እዩ። ብሓድሽ ሓይሊ ክወጽእ እዩ። ዝኣመነ ኣሜን ይበል። የማናይ ኢድኩም ሓፍ ኣብሎ። ሃሌሉያ። ሎማዓንቲ ምልኣት ዝመልእ መንፈስ ክወርድ እዩ። ሃሌሉያ። ካብ ጎይታ ጎደለኻ ርእዩ ዝመልእ ናይ እግዚኣብሔር ጸጋ ክፈስስ እዩ። ናይ እግዚኣብሔር ቅብኣት ክፈስስ እዩ። ናይ ጎይታ ሓይሊ ክፈስስ እዩ። ዝኣመነ ኣሜን ይበል። ሎማዓንቲ ሓይሊ ክፈስስ እዩ። ሃሌሉያ። ቅብኣት ክፈሰኩም እዩ። ሃሌሉያ። ጎደለኹም ዝመልእ፣ ሃሌሉያ። ጎደጎድኻ ዝመልእ፣ ሃሌሉያ። ናይ ኣምላኽ ክብሪ ክፈስስ እዩ። ናይ ኣምላኽ ክብሪ ክፈስስ እዩ። ናይ እግዚኣብሔር ሓይሊ ክፈስስ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሄና ማማ ባሲና ናኖ፣ ሄና ማማ ማሴና ናኖ፣ ላባባ ባሴና ኖ። ጎይታ፣ ነዛ ሰዓት ድራር ጎይታ ብስምካ ንባርኾ ኣለና። ንኹሉ እግዚኣብሔር ብመንፈስካ ሕለፎ። መንፈስ ቅዱስ ሕለፎ። እንሆ ንኹሉ ንዝወስዶ ድማ ፈውሲ ይኹን። ክብሪ ይቀበል፣ ሓይሊ ይምላእ፣ ጎደልኡ ምምላእ ይኹን። ዝተኣስረ ዝተዓግተ ኩሉ ምፍታሕ ይኹን። ሎማዓንቲ ክወስድ ከሎ እግዚኣብሔር ደምን ስጋን ኢየሱስ ክርስቶስ ብመንፈስ ምውሳድ ይኹን፣ ብህይወት ምውሳድ ይኹን፣ ምዕራፍ ይኹን፣ ምሉእ ሰላም ይኹን። እንሆ ዓጋቲ ከልካሊ ዘበለ ብስም የሱስ ይሰበር። እግዚኣብሔር ምልኣት፣ ካብ ምልኣት ምንጅርባብ ይኹን፣ ካብ ምልኣት ምውሓዝ ይኹን። ሎሚ ብስም ኢየሱስ ክርስቶስ ባረክዎ። በጌታ በኢየሱስ ስም ኣሜን። ራካቶላ ባኣተ ጂሰስ። እዚ ፍቕርኻ ጌርኒ ኣሎ ዝዓበደ፣ ህላዌኻ ጌርኒ ኣሎ ዝኸበደ። እዚ ፍቕርኻ ጌርኒ ኣሎ ዝዓበደ፣ ህላዌኻ ጌርኒ ኣሎ ዝሰኸረ። ካብ ውነይ ኣውፂኡ ጌርኒ ኣሎ ካልእ ዓለሞ፣ ውዓል ሕደር እብለኒ ኣሎ ኣብቲ መንፈሱ። ካብ ውነይ ኣውፂኡ ጌርኒ ኣሎ ካልእ ዓለሞ፣ ውዓል ሕደር እብለኒ ኣሎ ኣብቲ መንፈሱ። እዚ ፍቕርኻ ጌርኒ ኣሎ ዝዓበደ፣ ህላዌኻ ጌርኒ ኣሎ ዝሰኸረ። እዚ ምሕረትካ ጌርኒ ኣሎ ዝዓበደ፣ ህላዌኻ ጌርኒ ኣሎ ዝሰኸረ። ካብ ውነይ ኣውፂኡ ጌርኒ ኣሎ ካልእ ዓለሞ። ኩሉ ግዜ እባርኾ ንስምካ፣ ኦ ኩሉ ግዜ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ። ሃሌሉያ። ኦ ራፓካታ ሳካታላባንደ ራዱና ማሃታ ሳካቶላባ ኣቶ ጂሰስ። መወዳእታ ኦ ኢየሱስ። ሓጎሰይ ኢየሱስ ኢኻ። ናይ መወዳእታ ዕጋበተይ ኢየሱስ ኢኻ። ናይ መወዳእታ ሓጎሰይ ኢየሱስ ኢኻ። ናይ መወዳእታ ዕጋበተይ ኢየሱስ ኢኻ። ናይ መወዳእታ ሓጎሰይ ኢየሱስ ኢኻ። ናይ መወዳእታ ዕጋበተይ ኢየሱስ ኢኻ። ኦ ኣምላኸ። ቃል ኣምላኽ ከነንብብ ኢና። ወንጌል ማቴዎስ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም፣ "እዚ ስጋይ ውሰዱ ብልዑ" በሎም። ብስም የሱስ ክርስቶስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ።" ብስም የሱስ ክንሰቲ ንኽእል ኢና። ኦ ኣምላኸይ፣ ከምዚ ይብለካ ደደጋጊመ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ። ንኽገድፎ ከመይ ገይሩ ኾነለይ፣ የሱስ ዶ ይሕደግ? ንኽገድፎ ከመይ ገይሩ ኾነለይ፣ የሱስ ዶ ይሕደግ? ኣብ እዋን ጸበባይ ዘበርትዓ ነብሰይ፣ ሪኣቶ እያ ዓይነይ። ኣብ እዋን ጸበባይ ሪኣቶ እያ ዓይነይ፣ ክወጽእ ቀቅድመይ ንኽገድፎ ከመይ ገይሩ ኾነለይ፣ የሱስ ዶ ይሕደግ? ንኽገድፎ ከመይ ገይሩ ኾነለይ፣ የሱስ ዶ ይሕደግ? ኣብ እዋን ጸበባይ ዘበርትዓ ነብሰይ፣ ሪኣቶ እያ ዓይነይ፣ ክወጽእ ቀቅድመይ። ኣብ እዋን ጸበባይ ነብሰይ፣ ሪኣቶ እያ ዓይነይ፣ ክወጽእ ቀቅድመይ። ሃሌሉያ። እስኪ ንጎይታ ክብሪ ይኹን። ሃሌሉያ። ጣቕዒት ዕልልታ ንእግዚኣብሔር። ጣቕዒት፣ ጣቕዒት። ሃሌሉያ። ጎይታ ይባረኽ። ሎሚ በልዎ ነጣኹም ዘሎ። ሃሌሉያ። ካብቲ ምሉእ ዝኾነ ስፍራ ካብኡ ኢኻ ትመላለስ በልዎ። ካብቲ ናይ ክብሪ ስፍራ በልዎ። ካብቲ ናይ ስልጣን ስፍራ በልዎ። ካብቲ ናይ ሓይሊ ስፍራ በልዎ። ካብኡ ኢኻ ትመላለስ በልዎ። ኩነታት ኣየውርደካን እዩ በልዎ። ኩነታት ኣየውርደካን እዩ በልዎ። ኩነታት ኣየውርደካን እዩ በልዎ። ኩነታት ኣየውርደካን እዩ በልዎ። ዓለም ኣይተውርደካን እያ በልዎ። ስጋ ኣየውርደካን እዩ። ነገራት ኣየውርዱኻን እዮም በልዎ። እዚ ቦታ ኣየውርደካን እዩ። እዚ ከተማ ኣየውርደካን እዩ በልዎ። ንስኻ ሓንሳብን ንሓዋሩን በልዎ። ኣብ የማን ኣምላኽ በልዎ። ተቐሚጥካ ኢኻ በልዎ። ተቐሚጥካ ኢኻ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ሓይልና እዩ። ኢየሱስ ሓይልና እዩ። ኢየሱስ ሓይልና እዩ። ሎማዓንቲ ኩሉ ኣብ ስጋ፣ ኣብ ናብራ፣ ኣብ ኩነታት እግዚኣብሔር ሓሊፉ ክሰርሕ እዩ። ኣብ ቤትኩም ክሰርሕ እዩ። ኣብ ነገርካ ክሰርሕ እዩ። ሎሚ ኣብ ዝስምዓካ ኩነታት ክሰርሕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ናይ መወዳእታ ኩላትኩም ሓፍ በሉ። ሃሌሉያ። የዳኩም ሓፍ ኣብሉ። ሃሌሉያ። ነቲ ጥቓኹም ዘሎ ቁሊሕ በልዎ። ሃሌሉያ። ምልኣት እየ ዝርኢ ዘለኹ በልዎ። ካልእ ኣይርእን እየ ኣባኻ በልዎ። ምሉእ ሰብ እየ ዝርኢ ዘለኹ። ከምቲ ጎይታ ዘቐመጠካ ከምኡ እየ ዝርእየካ ዘለኹ በሎ። ከምቲ ቦታ ዝርእየካ ዘይኮነ፣ ኩነታት ዝርእየካ ዘይኮነ፣ ጸላኢ ዝርእየካ ዘይኮነ፣ ወዲ ኣምላኽ ዝርእየካ በሎ። ከምኡ እየ ዝርእየካ በሎ። ከምኡ እየ ዝሓስበካ፣ ከምኡ እየ ዝቕበለካ በሎ። ካብዚ ሰዓት ጀሚሩ በሎ። ኣብ ስጋኻ ይኹን በሎ፣ ኣብ ስምዒትካ ይኹን፣ ኣብ ከባቢኻ ይኹን ዝተቐመጠ በሎ፣ ኣይሰርሕን እዩ በሎ። ኣይሰርሕን እዩ በሎ። ኣይሰርሕን እዩ በሎ። ኣይሰርሕን እዩ በሎ። እስኪ በኢየሱስ ስም በሎ። በኢየሱስ ስም ኣብ ሓሳባተይ በሎ፣ ዘይኣምላኻዊ በሎ፣ ኣብ ኩነታተይ በሎ፣ ዘይኣምላኻዊ፣ ኣብ ቤተይ በሎ፣ ዘይኣምላኻዊ በሎ፣ ይውደቕ በሎ፣ ካብ ስጋይ በሎ፣ ካብ ሓሳበይ፣ ካብ ስጋይ በሎ፣ ካብ ሓሳበይ ይውደቕ በሎ፣ ይውደቕ በሎ፣ ዘይኣምላኻዊ በሎ፣ ይውደቕ በሎ፣ ላቕ በሎ፣ ላቕ በሎ፣ ኣውት በሎ፣ ኣውት፣ ኣውት፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። የዒንትኹም ጨፍኑ፣ የመና ኢድኩም ሓፍ ኣብሉ። ሃሌሉያ። ሄና ማንታሲ ካቶራ ባንታሲ ሄና ማማ ማማ ሲናኖ ናኖ ናኖ ናኖ። ሎሚ ተስፋ ዘቑርጽ መንፈስ እየ ዝርኢ ዘለኹ። ሃሌሉያ። ኣብ ሰለስተ ሰባት ተስፋ ቆሪጾም ዝመጹ ጎይታ የርእየኒ ኣሎ። ሃሌሉያ። የመና ኢድኩም ሓፍ ኣብሉ ኩልኹም። ሃሌሉያ። መንፈስ ኣምላኽ ክመልኣካ እዩ ሎሚ። ትብዓት መሊእካ ክትወጽእ ኢኻ። ሓይሊ መሊእካ ክትወጽእ ኢኻ። እዚ ሓሳዊ መንፈስ ክወድቕ እዩ። እዚ ናይ ጸልማት መንፈስ ክወድቕ እዩ። ይውደቕ በኢየሱስ ስም። ተስፋ ዘቑርጽ መንፈስ ይውደቕ በሎ። ተስፋ ዘቑርጽ መንፈስ ይውደቕ በሎ። ላቕ በሎ። ላቕ በሎ። ላቕ በሎ። ኣብ ቤተይ በሎ፣ ኣብ ኩነታተይ በሎ፣ ኣብ ስራሐይ በሎ፣ ኣይትኣትውን ኢኻ በሎ። ውጻእ በሎ፣ ውጻእ በሎ፣ ኣውት በሎ፣ ኣውት፣ ኣውት፣ ኣውት። ላካቱራ ባኣታ ዚላ ባኣታ ኤራ ፓፓፓፓፓ። ሓንቲ ደቂቕ ጸልይ፣ ስፍራ ለውጡ። ሃሌሉያ። ካብ ዘለኹም ኣብ ውሽጥኹም ሎማዓንቲ ኣብ ደገ ዘሎ ዝሃድን ዘበለ ኩሉ ኣብ ቤትኩም፣ ኣብ ስራሕኩም ሎሚ በኢየሱስ ስም ተሰብረ ይኹን። ይሰበር በኢየሱስ ስም፣ ይሰበር በኢየሱስ ስም። ላቕ በሎ፣ ላቕ በሎ፣ ላቕ በሎ፣ ላቕ በሎ። ሎሚ ጎይታ ዝብለካ ኣብ ምልኣት ክትኣቱ ኢኻ። ኣብ ምልኣት ክትኣቱ ኢኻ። ኣብ ምልኣት ክትኣቱ ኢኻ። ኣብ ሓይሊ ክትኣቱ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኦራ ፓፓፓፓፓፓፓፓ። ናይ እግዚኣብሔር ሓይሊ ኣብ ቤታ፣ ናይ እግዚኣብሔር ሓይሊ ኣብ ህይወታታ፣ ኣብ ኩሉ ቤታ ይእቶ። ሃሌሉያ። እሳት ናይ መንፈስ ቅዱስ፣ እሳት ናይ መንፈስ ቅዱስ። ራፓፓፓፓፓፓፓ። ሪካቶላ ባኣታ ጂላ ባንዳ። ሎሚ ናይ ክብሪ፣ ሃሌሉያ። እሳት መንፈስ ቅዱስ፣ እሳት መንፈስ ቅዱስ። ኦራ ፓፓፓፓፓፓ። እሳት መንፈስ ቅዱስ። ናይ እግዚኣብሔር ሓይሊ ይሕለፍ። ሃሌሉያ። ኦራ ፓፓፓፓፓፓ። እሳት መንፈስ ቅዱስ። ሪካቶላ ባኣታ ጂዘ። Fire in the name of Jesus። የእዳውኩም ሓፍ ኣብሉ። ሃሌሉያ። ፋየር ናይ እግዚኣብሔር ክወርድ እዩ። ሃሌሉያ። ሪካቶላ ባኣታ ጂዘ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ፋየር ይውረድ፣ ፋየር ይውረድ። ኤራ ባባባባባባ። ሪካቶላ ባኣታ ጂዘ። መንፈስ ቅዱስ ናይ እግዚኣብሔር እሳት። ኦራ ባባባባባባ። ሪፓ ባባባባባ። ናይ መንፈስ ቅዱስ ሓይሊ ይሕለፍ። ናይ መንፈስ ቅዱስ ሓይሊ ይሕለፍ። ናይ መንፈስ ቅዱስ ሓይሊ ይሕለፍ። ሪካ ንቕድሚት ኣውጽኦ፣ ንቕድሚት ኣውጽኦ። ኤራ ካታ እሳት ክወርድ እዩ። ንቕድሚት ኤራ ፋንታ ሪካ ኣላባታ ንቕድሚት ኣሕልፎ ኣጆኹም። ኦራ ፓፓፓፓፓ። የመና ኢድኩም ሓፍ ኣብሉ ኩላትኩም። ሃሌሉያ። ናይ ኣምላኽ እሳት። ሃሌሉያ። ኤራ ፋንታ ሲካታ ራካቱላ ባኣታ ጂደ። እሳት፣ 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 እሳት። እሳት፣ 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 እሳት። እሳት፣ እሳት፣ እሳት። ኣርባዕቲኹም ንቕድሚት ኣብዚኣ ዘለኹም። ራካቱላ ባኣታ ጂደ። ሪማ ሃታ ዚላ ባንዳ። ራባባባባባባባ። ሻባባባባባባ። ፋየር ናይ መንፈስ ቅዱስ። ሃሌሉያ። ሕጂ መንፈስ ኣምላኽ ስፍራ ክቕይር እዩ። የመና ኢድኩም ሓፍ ኣብሉ። ከም ዝመጻኻዮ ዘይኮነ፣ ሃሌሉያ። ሓይሊ ኣምላኽ ወሲዱ ክቐብኣካ እዩ። ሓይሊ ኣምላኽ ወሲዱ ክመልኣካ እዩ። ቤትካ ክመልእ እዩ። በረኸት ዘድልዮ በረኸት ክመልእ እዩ። ሓይሊ ዘድልዮ ሓይሊ ክመልእ እዩ። ቅብኣት ዘድልዮ ቅብኣት ክመልእ እዩ። ሎሚ ክብሪ ዘድልዮ ክብሪ ክመልእ እዩ። ካብ ላዕሊ ክትመልእ ኢኻ። ካብ ላዕሊ ክትመልእ ኢኻ። ራፓፓፓፓፓፓ። ሻካቶላ ባኣታ ጂደ። እሳት፣ እሳት፣ ሓይሊ ይምላእ። እሳት መንፈስ ቅዱስ። ሪካ ኣላባኣቶ ጂዘስ። ዝነበረ ህይወት ሂብካ ደው ተብሎ። እሳት ናይ መንፈስ ቅዱስ ይሕለፍ። ሪካቶሳ ካታላባንዳ። እሳት ካብ እግራ ክሎ ናይ እግዚኣብሔር እሳት ይቀመጥ። ኣብ እግራ እሳት ይቀመጥ። ኣብ እግራ እሳት ይቀመጥ። እሳት፣ እሳት፣ fire in the name of Jesus። ስፍራ ትቐየር። ብዓብዪ ቅብኣት፣ ብዓብዪ ሓይሊ፣ ብዓብዪ ሓይሊ። እሳት መንፈስ ቅዱስ። ራባባባባባባ። ደፋ። ጎይታ ሎሚ ስፍራ ክቐይረኪ እዩ። ደረጃ ክትውስኺ ኢኺ። ኦራካታ ኣላባንዳ ኣኽናፍ ዝግጠመሉ ሰዓት እዩ ኣባኺ። ሃሌሉያ። ሓፍ ኣቢሉ ዝወስድ መንፈስ እየ ዝርኢ ዘለኹ። እሳት መንፈስ ቅዱስ ዘበና ናይ ክብሪ ይኹን፣ ናይ ክብሪ ይኹን፣ ናይ ክብሪ ይኹን። ሪካ ኣላባኣቶ ጂዘስ፣ ኤላባንታ ሳካታ ኣላባኣቶ ጂዘስ። ሪካቶ ሳካታላ በኣቶ ጂዘስ። ራፓፓፓ ኣእጋራ ዝሓዘ ነደይ ሎማዓንቲ ብስም የሱስ ክርስቶስ ይነቐል እብል ኣለኹ። እሳት፣ fire in the name of Jesus. Fire in the name of Jesus. Fire in the name of Jesus. ምሉእ ፈውሲ ይኹን። ሓፍ ኣብለለይ። ኣእጋራ ኩሉ ብደም የሱስ ፈውሲ ይኹን። ሕጂ ጸኒዑ ይመላለስ። ጸኒዑ ይመላለስ። ሪካ ኣላባ ኣቶ ጂዘስ። ኤላባንታ ሳካታ ፈውሲ ይኹን። ፈውሲ ይኹን። ፈውሲ ይኹን። Be healed in Jesus' name. Be healed in Jesus' name. ምሉእ ፈውሲ ይኹን። Thank you, Jesus. ሎሚ ምሉእ ፈውሲ ስለ ዝኾነ ኣብ ኣደይ ኣብራኻ ኩሉ ይጽናዕ። ኖርማል ይመላለስ። ራፓፓፓፓፓፓ። ፈውሲ ይኹን። ብስም የሱስ ፈውሲ ይኹን። ብስም የሱስ ክርስቶስ ምሉእ ፈውሲ ይኹን። ፈውሳ ጸንዕ ይኹን። ራፓፓፓፓፓፓ። ካብ ሰዓት እግርኽን ሰጥ ኢሉ ክመላለስ እዩ። ምሉእ ፈውሲ ክኸውን እዩ። በጌታ በኢየሱስ ክርስቶስ ስም ኣሜን። ሪካ ኣላባ ኣቶ ጂዘስ። ኮፍ ኣብልዋ። ኤላባንታ የማናይ ኢድኩም ሓፍ ኣብሉ። ኣጆኹም፣ ሃሌሉያ። ሎማዓንቲ ናይ እግዚኣብሔር ኣጆኹም። ተንቀሳቐሳ። ሪካ ኣላባ ኣንቀሳቐስወን። ኤካላባ ኣቶ ጂዘስ። ሎሚ ምንቅስቓስ ይኹን፣ ምሉእ ምንቅስቓስ ይኹን፣ ምሉእ ምንቅስቓስ ይኹን። እሳት፣ እሳት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። እዚ ዓመት ዓመተ ምልኣትኪ እዩ። ጎደለኺ ዝመልኣሉ ዓመት እዩ። ጎይታ ክልተ ዝጎደለ ኣርእስቲ ትጽልይሉ ጎይታ የርእየኒ ኣሎ። ስፔሻሊ ማለት እዩ፣ ፐርሰናል። እግዚኣብሔር እዚ ዓመት እዚ ክመልኦ እዩ። እዚ ዓመት እዚ ክመልኦ እዩ። ናይ ብኽያት ዓመት ከብቂዑ እዩ። ናይ ሓጎስ ዓመትኪ እዩ። ናይ ሓጎስ ዓመትኪ እዩ። እሳት፣ እሳት፣ ለቐቕ ህይወታ፣ ለቐቕ ህይወታ፣ ለቐቕ ህይወታ በጌታ በኢየሱስ ስም። እዚ ምስጋር ይኹን፣ ምስጋር ይኹን፣ ምስጋር ይኹን፣ ምድያብ ይኹን፣ ምድያብ ይኹን። ራፓፓፓፓ ሳካታላባ ኣቶ ጂዘስ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሓይሊ ትቀበል፣ ሓይሊ ትቀበል፣ ሓይሊ ትቀበል፣ ሓይሊ ትቀበል። ኣእምሮኣ ይከፈት በኢየሱስ ስም። እሳት በኢየሱስ ስም፣ እሳት በኢየሱስ ስም ይከፈት፣ ይከፈት። ካብዚ ሰዓት ጀሚሩ ኦራ ፓፓፓፓፓፓ እሳት፣ እሳት፣ እሳት በኢየሱስ ስም። ናይ እግዚኣብሔር መንፈስ ናብ ሓድሽ ስፍራ ምልቃቕ ይኹን። ናብ ሓድሽ ስፍራ ምልቃቕ ይኹን። ናብ ምሉእነት ምልቃቕ ይኹን። ኣእምሮኣ ብምልኣት ብሓድሽ ኣእምሮ ክርስቶስ ይተካ። ብሓድሽ ኣእምሮ ክርስቶስ ይተካ። በኢየሱስ ስም ኣሜን። እስኪ ክብሪ ሃቡ። ሃሌሉያ። ሪካ ኣላባ ኣቶ ጂዘስ። እግዚኣብሔር ጎደለኻ ክመልእ እዩ። እዚ ዓመት እዚ ናይ ምልኣት ዓመትካ እዩ። ሓድሽ ነገር ክኽፈት እዩ። እሳት መንፈስ ቅዱስ ሕዞ። ናይ እግዚኣብሔር ሓይሊ ምስኡ ይኹን። ናይ እግዚኣብሔር ሓይሊ ምስኡ ይኹን። ሓይሊ ኣምላኽ ምስኡ ይኹን። እስኪ የማናይ ኢድኩም ሓፍ ኣብሉ። ሃሌሉያ። ኮፍ ኣብልዎ። ሪካ ኣላባ ኣቶ ጂዘስ። እዚ ዓመት እዚ በሎ ናይ ናይ ምልኣት ዓመተይ በሉ። ናይ ሓይሊ ዓመተይ በሉ። ናይ ክብሪ ዓመተይ በሉ። ናይ ክብሪ ዓመተይ በሉ። እስኪ እሳት በሉ። እሳት በሉ። እሳት በሉ። ናይ እግዚኣብሔር እሳት በሉ። ኣብ ቤተይ በሉ። ኣብ ስርሐይ በሉ። ኣብ ኩነታተይ በሉ። እሳት በሉ። ፋየር በሉ። ፋየር በሉ። ፋየር በሉ። ፋየር በሉ። እሳት በሉ። እሳት በሉ። ሪካ ላፋአቶ ጂዳ ፋንዳ። ራፓፓፓፓፓፓፓፓ። ሪካ ኣላፋአቶ ጂዳ ፋንዳ። ናይ እግዚኣብሔር ሓይሊ ኣብ ህይወትና፣ ሃሌሉያ፣ ብምልኣት ክግስግስ እዩ። ብምልኣት ክግስግስ እዩ። ብምልኣት ክግስግስ እዩ። እስከ ኣይተሓዝን እየ በሉ። ኣይተሓዝን እየ በሉ። ደው ኣይብልን እየ በሉ። ደው ኣይብልን እየ በሉ። ናይ ገስጋስ ዓመት እዩ በሉ። የማናይ ኢድኩም ሓፍ ኣብሉ። ሃሌሉያ። ወዲና ኢና ዘለኹም፣ ኮፍ ኢልኩም ዘለኹም ድማ ሓፍ በሉ። ሃሌሉያ። የማናይ ኢድኩም ሓፍ ኣብሉ ኩላትኩም። ክጽሊ ጎይታ ሎሚ ጎደሎታት መሊእኩም ክትከዱ ኢኹም። ፋይናንስ ዝጎደለኩም መሊእኩም ክትከዱ ኢኹም። እግዚኣብሔር ሎማዓንቲ በቲ ዝበኸኹምሉ ኣቕጣጫ መጺኡ ሓጎስ ክመልኣኩም እዩ። እግዚኣብሔር ሓጎስ ክመልኣኩም እዩ። በቲ ዝጓሃኹምሉ ኣቕጣጫ መጺኡ ሰላም ክመልኣኩም እዩ። ዕረፍቲ ክመልኣኩም እዩ። ሓይሊ ክመልኣኩም እዩ። ሎማዓንቲ ሓድሽ ቅብኣት ሒዝኩም ክትከዱ ኢኹም። ፓወር ሒዝኩም ክትከዱ ኢኹም። ዘግዝእ ሓይሊ ሒዝኩም ክትከዱ ኢኹም። ካብ ኣምላኽ ዝኾነ፣ ካብ እግዚኣብሔር ዝኾነ ሎሚ ምሉእ ፈውሲ ይኹን። ምሉእ ፈውሲ ይኹን። ምሉእ ዕረፍቲ ይኹን። ምሉእ ሰላም ይኹን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ዕልልታ ንጎይታ። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ ሓንሳብ። ሃሌሉያ። እግዚኣብሔር ሎማዓንቲ ብምልኣት ከም ትሓስቡ ክገብረኩም እዩ። ሎሚ ዝወሰድናዮ ሓሳብ እሱ ንዘለኣለም ንሱ እዩ እቲ ሓሳብ። ኩሉ ግዜ ኣብ ዘለኣለም ዘንብር ሓሳብ ማለት እዩ። ኩሉ ግዜ ኣብ ምልኣት ዘንብር ሓሳብ ማለት እዩ። ንሱ እንዳሓሰብኩም ሎሚ ክትወፁ ኢኹም። ንሱ እንዳሓሰብኩም ክትከዱ ኢኹም። ንሱ እንዳሓሰብኩም ክትሰርሑ ኢኹም። ኣትየ ኣብቲ ምልኣት በሉ። ኣብቲ ናይ ኣምላኽ ምልኣት ኣትየ በሉ። ብነገራት በሉ። ብኹነታት በሉ። ኣይወርድን እየ በሉ። ኣይወርድን እየ በሉ። ኣይወርድን እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጽባሕ ሰንበት ወርሓዊ እዚ ማሕበር ዘዳልዎ ናይ ኮንፈረንስ ኣገልግሎት ኣሎ። ሓደሽቲ ዘመርቲ እውን ዓዲምና ኣለና። ባንዲ እውን ኣለዉ። ሓደሽቲ ነፍሳት ዝናገፉ ካልእ ተጽዕኖታት ዘለዎ ዓዲምኩም ምጹ። ዝቕጽል ሰንበት ወርሓዊ እንገብሮ ኮንፈረንስ ናይዚ ማሕበር እዩ። እግዚኣብሔር ይባረኽ። ንብዙሓት ንምድሓን ክኾኑ ሓደሽቲ ነፍሳት ሒዝኩም ምጹ። ኣምላኽ ድማ ተኣምራት ክገብር እዩ። እግዚኣብሔር ተኣምራት ክገብር እዩ። እግዚኣብሔር ስርሑ ብድንቂ ከርእየና እዩ። ሃሌሉያ። ኣብ ብዙሓት ፈውሲ ክኸውን እዩ። ኣብ ብዙሓት ምድሓን ነፍሳት ክኸውን እዩ። እስኪ ዝኣመነ ኣሜን ይበል። ሎማዓንቲ ጎይታ ረኺብኒ ዝብል ተልዩ ድማ ደጊሙ ዕልልታ ጣቕዒት፣ ጣቕዒት ዕልልታ ንእግዚኣብሔር። ጣቕዒት፣ ጣቕዒት፣ ጣቕዒት ዕልልታ ንእግዚኣብሔር። ሃሌሉያ። ብርባርባ ድነ ሞት ከይደ ኣብ ኩሉ መገደይ ሓሊኻኒ ካብ ብመዓልቲ ዝውርወር ፍላጻ ተጠንቂቕካለይ ኣናጊፍካኒ። ብሩባ ሩባ ድነ ሞት ከይደ ኣብ ኩሉ መገደይ ሓሊኻኒ። ካብ ብመዓልቲ ዝውርወር ፍላጻ ተጠንቂካለይ ኣናጊፍካኒ። መጽለሊ ኮይንካኒ ኣብቲ ምድረ በዳ። ከማኻ ገይሩ እሞ መን እዩ ንህይወተይ ዝሓስበላ? ንስምካ ክባርኾ እየ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓግብ ውሽጠይ። ንስምካ ክባርኾ እየ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓርፍ ውሽጠይ። እስኪ ምስ ሙዚቃ፣ ሃሌሉያ። እሰይ፣ ተመስገን የሱስ። ንፋስ ሰሚዐ ኣይኮንኩን ዘምልኽ፣ ደመና ሪኤ ኣይኮንኩን ዘመስግን። ንፋስ ሰሚዐ ኣይኮንኩን ዘምልኽ፣ ደመና ሪኤ ኣይኮንኩን ዘመስግን። ከም ዘለዎ ኩሉ እግዚኣብሔር ዓብዪ እዩ ክብል እየ ክዝምር፣ ንስሙ ከኽብር። ክብል እየ ክዝምር፣ ንስሙ ከኽብር። ክብል እየ ክዝምር፣ ንስሙ ከኽብር። ክብል እየ ክዝምር፣ ንልዑል ከኽብር። ኣነ ክስውእ ምስጋና፣ ኣነ ግና ክስውእ ምስጋና፣ ኣነ ግና ከብዝሕ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። ኣነ ግና ክስውእ ምስጋና፣ ኣነ ግና ከብዝሕ ምስጋና፣ ኣነ ግና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘለዓለም። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘለዓለም። ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ፣ ምሳይ እዩ ኩል ግዜ፣ ምሳይ እዩ። ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ዘፍቅር ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ኣይረኣኹን ኣነስ ኣይረኣኹን። ንስምካ ክባርኾ እየ ኣነስ ኩሉ ግዜ የሱሰይ፣ እንተ ዘመርኩልካዩ ዝዓግብ ውሽጠይ። ንስምካ ክባርኾይ ኣነስ ኩሉ ግዜ የሱሰይ እንተዘመርኩልካዩ ዝዓርፍ ውሽጠይ። ኩነታተይ ከይሬኹ፣ ነገራተይ ከይሬኹ፣ ሕቶታተይ ከይሬኹ፣ ሎሚ ኸመስግነካ ደው ኢለ ኣለኹ። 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 ኩነታተይ ከይሬኹ፣ ነገራተይ ከይሬኹ፣ ሕቶታተይ ከይሬኹ፣ ሎሚ ኸመስግነካ ደው ኢለ ኣለኹ። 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 ክስውእ ምስጋና፣ ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። ክስውእ ምስጋና፣ ክስውእ ምስጋና፣ ክስውእ፣ ክስውእ፣ ክስውእ ዕልልታ፣ ክስውእ፣ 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 ክንስውእ፣ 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 ክንስውእ። ሃሌሉያ። ከነምልኽ ኢና በዛ ናይ መወዳእታ መዝሙር። ሃሌሉያ። ዳምለኽኩም ጣቕዒት ዕልልታ፣ እስከ ጣቕዒት ዕልልታ። ሃሌሉያ። ኣብ ህይወተይ ቀዳማይኻ ኣይብለካን፣ መወዳድርቲ ካልኣይ ሳልሳይ የብልካን። ኣብ ህይወተይ ቀዳማይኻ ኣይብለካን፣ መወዳድርቲ ካልኣይ ሳልሳይ የብልካን። ኣብ ህይወተይ፣ ኣብ ህይወተይ ቀዳማይኻ ኣይብለካን፣ መወዳድርቲ ካልኣይ ሳልሳይ የብልካን። ጀማር፣ ጀማር ደምዳም እምነተይ፣ ኣልፋን ኦሜጋን ኢኻ የሱስ ኣብ ህይወተይ። ጀማር ደምዳም እምነተይ፣ ኣልፋን ኦሜጋን ኢኻ የሱስ ኣብ፣ ኧረ ጀማሪ፣ ጀማር ደምዳም እምነተይ፣ ኣልፋን ኦሜጋን ኢኻ የሱስ ኣብ ህይወተይ። ጸሊኦምን ኢለ ፍቕሪኻ ይብለካ፣ ዋላ የፍቅሩኒ ፍጹም ኣይመስሉኻን። ጠንጢኖምን ኢለ ሓቋፊ ይብለካ፣ ዋላ ኣርንቡኒ ፍጹም ኣይመስሉኻን፣ ፍጹም ኣይመስሉኻን። እስከ ብሓንሳብ ኣይወዳደሩ፣ እስከ ሽብሸባ። ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን፣ ኣይወዳደሩን፣ ኣይወዳደሩኻን። ንዓኻ ዝመስለካ የለን፣ ከማኻ ወላ ሓደ የለን። ንዓኻ ዝመስለካ የለን፣ ከማኻ ወላ ሓደ። ንዓኻ፣ ንዓኻ ዝመስለካ የለን፣ ከማኻ ወላ ሓደ የለን። ዝወዳደረካ ዝመስል ንዓኻ ወላ ሓደ የለን የሱስ ፍሉይ ኢኻ። ዝወዳደረካ ዝመስል ንዓኻ ወላ ሓደ የለን የሱስ። እስከ ዝወዳደረካ፣ ዝወዳደረካ ዝመስል ንዓኻ ወላ ሓደ የለን የሱስ ፍሉይ ኢኻ። ወላ ሓደ የለን የሱስ ፍሉይ ኢኻ። ብግርማ ብኽብሪ የለን ዝመስለካ። ብግርማ ብኽብሪ የለን ዝመስለካ። ንዓኻ ዝመስለካ የለን፣ ከማኻ ወላ ሓደ የለን። ንዓኻ ዝመስለካ የለን፣ ከማኻ ወላ ሓደ። ንዓኻ ዝመስለካ የለን፣ ከማኻ ወላ ሓደ የለን። እስከ ጣቕዒት ንኽብሪ ጎይታ፣ እስከ ጣቕዒት። ኣወዳዲረ ኣየኽብረካን፣ ተወዳዳሪ የብልካን፣ ተወዳዳሪ የብልካን። ኣወዳዲረ ኣየኽብረካን፣ ተወዳዳሪ የብልካን፣ ተወዳዳሪ የብልካን። ንዓኻ ምጽዋዕ ድሕሬኻ ዘስዕቦ ወላ ሓደ የለን ኣብ ህይወተይ። የሱስ ፍሉይ ኢኻ መወዳድርቲ ኣልቦ። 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 የሱስ ንዓይ ክብል ብምማቱ፣ እዚ ዶ ኣይኮነን ዓቢ ኣብነቱ? ብምንታይ ክገልጾ ይሓጽረኒ ቃል፣ ነዚ ንኸዘንቱስ ፍጹም ኣይበቅዕን። ክንደይ ግሩም እዩ፣ ክንደይ ድንቂ ንምግማቱ ዓቢ ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ ንምግማቱ ንዓይ ዝገበሮ የሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ ንምግማቱ ዓቢ ድንቂ ንዓይ ዝገበሮ ኣብቲ ኣብ ቀራንዮ ኣብ፣ ሓደ ክልተ፣ ሓደ ክልተ ኢለ ምዕለት ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ገና ገና ኣይወዳእኩ ብምስጋና ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ብምስጋና፣ ብምስጋና ልበይ ተመላእኩ። ኣሜን። ብምስጋና ልበይ፣ ብዕልልታ፣ ብዕልልታ ልበይ ተመላእኩ። ኣሜን። ብምስጋና ልበይ ተመላእኩ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። እስከ ኣዚኻ፣ ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ዝወዳደረካ የለን፣ ዝመሳሰለካ የለን፣ ዝወዳደረካ የለን፣ ዝመሳሰለካ የለን። ብኹሉ ተኣምራትካ ግሩም እዩ ረድኤትካ። ዝወዳደረካ የለን፣ ዝመሳሰለካ የለን። ኧረ ንየሱስ ዝወዳደሮ የለን፣ ንእግዚኣብሔር ዝወዳደሮ የለን። ሃሌሉያ። ናይ መወዳእታ ኣእዳውና ሓፍ ነብል። ኦፍ ኮርስ ተሃዊኩም ክትከዱ ደሊኹም ኣለኹም፣ ግን እግዚኣብሔር ክኸብር ኣለዎ። በቃ እግዚኣብሔር ልዕል ክብል ኣለዎ። በቃ ዝወዳደሮ የብሉን። በቃ ዝመሳሰሎ የብሉን። ኣብ ህይወትና፣ ኣብ ነገርና፣ ኣብ ኩሉ ነገርና። ሃሌሉያ። ኣወዳዲረ ኣየኽብረካን፣ ተወዳዳሪ የብልካን፣ ተወዳዳሪ የብልካን። ኣወዳዲረ ኣየኽብረካን፣ ተወዳዳሪ